ምምልላስ ጽላሎት እዩ ዝመጽእ፣ ካብ እግዚኣብሔር እዩ ተባሂሉ ተጻሒፉ እዩ። እግዚኣብሔር ይመስገን። ሃሌሉያ ኢየሱስ፣ ኩሉ ካብ እግዚኣብሔር እዩ። እግዚኣብሔር ይመስገን። እግዚኣብሔር ምሳይ እንተዘይነብርሲ ይብል እስራኤል ኢሉ። ኣሕዋተይ፣ እግዚኣብሔር ምሳና እንተዘይነብር፣ ካብ እግዚኣብሔር እንተዘይኮነልና ነይሩስ ኣበይ ምሃለና? ሃሌሉያ። ግናኸ እግዚኣብሔር ዓብይ እዩ። ግብርታቱ እውን ኣዝዩ ብዙሕ እዩ። እግዚኣብሔር ይመስገን። ሰናይነቱ ኣዝዩ ብዙሕ እዩ። እግዚኣብሔር ይመስገን። ለውሃቱ፣ ፍቕሩ፣ ሓልዮቱ ኣብ ጽባሕ እምብዛ ሓድሽ እዩ እግዚኣብሔር። ሃሌሉያ። ኣይልወጥን። እግዚኣብሔር ይመስገን። መንግስቱ ድማ መወዳእታ የብላን። ሃሌሉያ። እስከ ዕቤት እግዚኣብሔር እንዳስተንተና እግዚኣብሔር ይመስገን። በዛ ረፍዲ እዚኣ እግዚኣብሔር ዓብዪ ኢኻ ክንብሎ ኢና። እግዚኣብሔር ሰናይ ኢኻ ክንብሎ ኢና። እግዚኣብሔር ኣይተለወጥካን። ሃሌሉያ። ከም ሰብ ኣይኮንካን። ሃሌሉያ ኢየሱስ። ዘመናትን ግዜን ይልወጥ፣ ወርሕን ዓመታትን ሰዓታትን ይልወጥ። እግዚኣብሔር ግና ንዘለኣለም ኣብ ዝፋኑ እዩ። እግዚኣብሔር ይመስገን። ሃሌሉያ ኢየሱስ። ነኽብረካ ኣሎና እግዚኣብሔር። ኢየሱስ፣ ንስኻ ዓብዪ ኣምላኽ ኢኻ። ዝመስለካ የለን እግዚኣብሔር። ምስ መን ከተወዳድሩኒ፣ ምስ መን ከተመሳስሉኒ ዝበልካዮ ቃል እግዚኣብሔር። እንሆ ደጊምና ዓብዪ ኢኻ ንብለካ ኣሎና። ንስኻ ኣምላኽና ኢኻ እሞ ተመስገን ንብለካ ኣሎና። ምስዚ ኩሉ ዕቤትካ፣ ምስዚ ኩሉ ሓልዮትካ እግዚኣብሔር ይመስገን። ኣምላኽና ክትበሃል ግና ኣይሓፈርካን። ኦ ኢየሱስ። ኣብ መዝሙር 95 ከምዚ ይብል፣ እግዚኣብሔር ዓብዪ ኣምላኽ፣ ኣብ ልዕሊ ኩሎም ኣማልኽቲ ድማ ዓብዪ ንጉስ እዩ እሞ፣ መዓሙቕ ምድሪ ኣብ ኢዱ፣ ምብራኽ ኣኽራን ከኣ ናቱ እዩ። ባሕሪ ናቱ እዩ፣ ንሱ ፈጠሮ፣ ንንቑጽ ምድሪ እውን ኣእዳዉ ገበርኡ። ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ። ሃሌሉያ ኢየሱስ። ነዚ ዓቢ ኣምላኽ፣ ነዚ ስልጡን ኣምላኽ፣ ዘመናት ክቕየር፣ ኩሉ ኩነታት ክቕየር፣ እግዚኣብሔር ግና ኣብ ዝፋኑ ኣሎ። ኦ ኢየሱስ፣ ዓቢ ኢኻ ንብለካ ኣሎና ኢየሱስ። ስልጡን ኢኻ ንብለካ ኣሎና እግዚኣብሔር። መንግስትኻ መወዳእታ የብላን እግዚኣብሔር። ኢየሱስ። ሬቫሶ ካንዳላባቼ ነመጋሴ። ጎይታ ኢየሱስ ዓቢ ኢኻ ንብለካ ኣሎና። ኢየሱስ እግዚኣብሔር ዓቢ እዩ፣ ምስጋና ይግብኦ። ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባርካ እውን የብርዩ። ሃሌሉያ ኢየሱስ። ብርቱዕ ኣምላኽ ኢኻ እግዚኣብሔር። መስፍን ሰላም እግዚኣብሔር። ኢየሱስ ነኽብረካ፣ ነምልኸካ ስለ ዕቤትካ፣ ስለ ኣምላኽነትካ ንግዛእካ እግዚኣብሔር። ንዓኻ ዝመስል የለን ጎይታ። ሰማያት ግብሪ ኣእዳውካ እዮም። ንስኻ ንምድሪ ፈጠርካያ ተባሂሉ ተጻሒፉ ኣሎ እግዚኣብሔር። ልዕሊ ኣእምሮ ኢኻ እግዚኣብሔር። ልዕሊ ኣእምሮ ኢኻ እግዚኣብሔር። ቃላት ኣይገልጸካን። ንዓኻ ዝኸውን፣ ንዕቤትካ ዝኸውን ቃላት የብልናን ጎይታ። ኢየሱስ ዓቢ ኣምላኽ ኢኻ እሞ ተመስገን። ስልጡን ኣምላኽ ኢኻ እሞ ተመስገን እግዚኣብሔር። እስኪ ኣሕዋተይ ብቓላት ከናፍርና በቃ። እግዚኣብሔር ንስኻ ዓቢ ኢኻ፣ ንስኻ ኣምላኽ ኢኻ ንበሎ። ሃሌሉያ። ኢየሱስ ነኽብረካ ኣሎና። ኩሉ ከም ትኽእልን ነቲ ዝመደብካዮ ዝኽልክለካ ከም ዘየልቦ ንፈልጥ ኣሎና እግዚኣብሔር። ኣታ ኩሉ ትኽእል ዓቢ እግዚኣብሔር። ኦ ኢየሱስ ዓቢ ኢኻ ንብለካ፣ ስልጡን ኢኻ ንብለካ ኢየሱስ። ኣብ ሰማይን ኣብ ምድርን ኩሉ ናትካ እዩ እግዚኣብሔር። የሱስ፣ ሃሌሉያ። ዕቤትን ስልጣንን ክብርን ዓወትን ግርማን ናትካ እዩ እግዚኣብሔር። ጎይታየ፣ እታ መንግስትኻ ናትካ እያ። ኣብ ልዕሊ ኩሉ ኸኣ ከም ርእሲ ልዕል በልካ። ሃብትን ክብረትን ካባኻ እየን ዝወጻ። ንስኻ ድማ ኣብ ልዕሊ ኩሉ ትገዝእ። ሓይልን ስልጣንን ከኣ ኣብ ኢድካ እዩ። ንዝኾነ ዘበለ ዓብይን ጽኑዕን ምግባሩ ድማ ኣብ ኢድካ እዩ ይብል ናይ እግዚኣብሔር ቃል። ሃሌሉያ። ስለ ዕቤቱ በቃ ንስኻ ዓብይ ኢኻ፣ ንስኻ ስልጡን ኢኻ ንበሎ። እግዚኣብሔር ይመስገን። ኣማልኽቲ ኣህዛብ ከንቱ እዮም፣ ኣምላኽና ግና ሰማያት ገበረ። ሃሌሉያ የሱስ። ዓብይ ኢኻ እግዚኣብሔር፣ ስልጡን ኢኻ እግዚኣብሔር። ዝወዳደረካ የለን። ምስ መን ከም ተመዓራርዩኒ ይብል ናይ እግዚኣብሔር ቃል ኣሕዋተይ። ኦ ኢየሱስ፣ ኢየሱስ፣ ኣይትልወጥን ኣይትቕየርን እግዚኣብሔር። ኣእምሮኻ ኣይምርመርን እግዚኣብሔር፣ ኣይትምርመርን እግዚኣብሔር። ኦ ነምልኸካ እግዚኣብሔር፣ ንግዝኣካ እግዚኣብሔር። ዝወሃብ የብልናን እግዚኣብሔር፣ ዝግበር የብልናን እግዚኣብሔር። ሓንትስ ምስጋናኻ ከነዘንቱ ኢና እግዚኣብሔር። ኦ ኢየሱስ፣ ፍቕሪ ኣምላኽ ኢኻ፣ ሰናይ ኣምላኽ ኢኻ። ሰናይነትካ ኣይውዳእን እዩ እግዚኣብሔር። ኦ ኢየሱስ፣ ኢየሱስ፣ ሃሌሉያ። ኦ እግዚኣብሔር ኢየሱስ፣ ነምልኸካ ኣሎና እግዚኣብሔር ኢየሱስ። ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ፣ ግዝኣትካ ወሰን ዘይብሉ። ዕቤትካ የሱስ፣ ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ፣ ግዝኣትካ ወሰን ዘይብሉ። ሃሌሉያ የሱስ። ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ፣ ግዝኣትካ ወሰን ዘይብሉ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዝኣትካ፣ ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዝኣትካ። ኦ እግዚኣብሔር፣ ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዝኣትካ፣ ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዝኣትካ። ኦ እግዚኣብሔር፣ ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ኢየሱስ፣ ዓቢ ኢኻ፣ ስልጡን ኢኻ። እግዚኣብሔር፣ ዝመስለካ የለን እግዚኣብሔር። ዎ፣ ነምልኸካ እግዚኣብሔር፣ ኣምላኽና ክትበሃል ዘይሓፈርካ እግዚኣብሔር። ኦ ኢየሱስ፣ ኢየሱሰይ ነምልኸካ ኣሎና። ወሰን ዘይብሉ ዕቤትካ ዘይተመርማሪ፣ ግዝኣትካ ወሰን ዘይብሉ፣ ሓይልኻ ዘይተመርማሪ፣ ግዝኣትካ ወሰን ዘይብሉ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዝኣትካ፣ ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዝኣትካ። ኦ እግዚኣብሔር፣ ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። እግዚኣብሔር ዓብዪ እዩ ኣሕዋተይ። ግብርታቱ እውን ኣዝዩ ብዙሕ እዩ። ኩሎም ኣማልኽቲ ኣህዛብ ከንቱ እዮም፣ ኣምላኽና ግና ሰማያት ገበረ ይብል ናይ እግዚኣብሔር ቃል። ሃሌሉያ ኢየሱስ። ኣብ ቅድሜኻ ንፈርህን ንንቅጥቀጥን እግዚኣብሔር ዓቢ ኢኻ። ኣይንለምደካን ኢና እግዚኣብሔር፣ ንስኻ ስልጡን ኢኻ። ንስኻ እተፍርህ ኣምላኽ ኢኻ እግዚኣብሔር። ሃሌሉያ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ኣይትደክም ኣይትሕለል፣ መንግስትኻ ብኣሰራሰር። ዓቢ ኢኻ እግዚኣብሔር፣ ዓቢ፣ ዓቢ ኢኻ እግዚኣብሔር፣ ዓቢ። ፍሉይ ኢኻ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ። ብርቱዕ ጅግና፣ ሃሌሉያ የሱስ። ዓቢ ኢኻ፣ ዓቢ ኢኻ እግዚኣብሔር፣ ዓቢ፣ ዓቢ ኢኻ ኣምላኸይ፣ ዓቢ። ፍሉይ ኢኻ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። ዝመስለካ፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። እግዚኣብሔር ሓያል እዩ። ብርቱዕ። ብርቱዕ እዩ፣ እግዚኣብሔር ይመስገን። ምስትውዓሉ ድማ ወሰን የብሉን። ኣምላኽና ዘይተመርማሪ። ሃሌሉያ ኢየሱስ። ንእግዚኣብሔር ከነምልኾ ኢና፣ እግዚኣብሔር ይመስገን። ዓብዪ ኢኻ ክንብሎ ኢና፣ እግዚኣብሔር ይመስገን። ሃሌሉያ ኢየሱስ። ኣይትደክም፣ ኣይትሕለል፣ መገድኻ ኣይብጻሕን ብኣሰራስር። ኣይትደክም፣ ኣይትሕለል፣ መገድኻ ኣይብጻሕን ብኣሰራስር። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። ብርቱዕ ኢኻ፣ ብርቱዕ ኢኻ ኣምላኸይ፣ ብርቱዕ፣ ብርቱዕ ኢኻ ኣምላኸይ፣ ብርቱዕ። ኢየሱስ፣ ሃሌሉያ ኢየሱስ። ክንደይ ዓብዪ ኢኻ ክንብሎ ኢና ንእግዚኣብሔር። እግዚኣብሔር ዓብዪ እዩ። ሃሌሉያ። ኣይምርመርን እግዚኣብሔር። እግዚኣብሔር ዘይተመርማሪ እዩ ተባሂሉ ተጻሒፉ ኣሎ። ሃሌሉያ። ኢየሱስ ነምልኸካ እግዚኣብሔር። ዓብዪ ኣምላኽ ስለ ዝኾንካ ተመስገን። ምሕረትካ፣ ለውሃትካ፣ ፍቕርኻ እግዚኣብሔር ኣብ ጸጽባሕ እምብዛ በዚሑልና እዩ እሞ ተመስገን። እግዚኣብሔር ስለ ዕቤትካ ተመስገን ንብለካ፣ ስለ ምሕረትካ ተመስገን እግዚኣብሔር። ኦ ኢየሱስ፣ ሃሌሉያ። ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። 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 ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ዘይብጻሕ። ክንደይ ዓቢ ኢኻ፣ ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር እቲ ናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና። ዓቢ ኢኻ በይንኻ በዓል ዝና። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብለካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መዘና። በይንኻ ምዃንካ ከም ዘይብልካ መዘና። የውርዩ ዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መዘና። በይንኻ ዘይብልካ መሰታ፣ በይንኻ ምዃንካ ከም ዘይብልካ መሰታ። የውርዩ ዘንቱ ኣለዉ ፍጥረትካ። በይንኻ እስኪ በሉት። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ፣ በይንኻ ምዃንካ ከም ዘይብልካ መሰታ። የውርዩ ዘንቱ ኣለዉ ፍጥረትካ። ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ኣዕዋፍ ሰማይ ይፈልጡኻ፣ ድምፀን ድማ የስምዓኻ። ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጡኻ፣ ዕቤት ድማ ይህባኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ኣዕዋፍ ሰማይ ይፈልጡኻ፣ ድምፀን ድማ የስምዓኻ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ፣ በይንኻ ምዃንካ ከም ዘይብልካ መሰታ። የውርዩ ዘንቱ ኣለዉ ፍጥረትካ። በይንኻ እስኪ በሉ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መዘና፣ በይንኻ ምዃንካ ከም ዘይብልካ መሰታ። የውርዩ ዘንቱ ኣለዉ ፍጥረትካ። ፍሉይ ምዃንካ ማያት ባሕሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ኣዕዋፍ መሮር ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ በርቅን ነጉድን ይፈልጡኻ፣ ክበር ንገስ ይብሉኻ። ፍሉይ ምዃንካ ኩሉ ፍጥረት ይፈልጠካ፣ ፍግም ኢሉ ይሰግደልካ። ፍሉይ ምዃንካ፣ ፍሉይ ምዃንካ ማያት ባሕሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ኣዕዋፍ መሮር ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ በርቅን ነጉድን ይፈልጡኻ፣ ክበር ንገስ ይብሉኻ። ፍሉይ ምዃንካ ኩሉ ፍጥረት ይፈልጠካ፣ ፍግም ኢሉ ይሰግደልካ። ክንደይ ዓቢ ኢኻ ዕቤትካ፣ ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ ዕቤትካ፣ ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ፣ ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ፣ ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ዓቢ ኢኻ የሱስ፣ ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ክንደይ ዓቢ ኢኻ ዕቤትካ ዘይምርመር ዘይምዘን ዘይብጻሕ። ዓቢ ኢኻ ዘይምርመር እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና፣ ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና፣ ዓቢ ኢኻ በይንኻ በዓል ዝና። መን ኣሎ፣ ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? የሱስ መን ኣሎ? ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? የሱስ መን ኣሎ? ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? እስኪ በሉ። ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ከማኻ ኣይርኢኹን ከምልኸካ እየ፣ ከማኻ ኣይርኢኹን ክሰግደልካ እየ። ከማኻ ኣይርኢኹን፣ ከማኻ ኣይርኢኹን ከምልኸካ እየ፣ ከማኻ ኣይርኢኹን። ስገድሉ ኣሕዋተይ። ሰግደልካ እየ። ከማኻ ኣይርኢኹን፣ ከማኻ ኣይርኢኹን ከምልኸካ እየ፣ ከማኻ ኣይርኢኹን ክሰግደልካ እየ። ብርክኽ በሉሉ። ሃሌሉያ የሱስ። ከማኻ ኣይርኢኹን ከምልኸካ እየ፣ ብዕቤት ብግርማ። ከማኻ ኣይርኢኹን ክሰግደልካ እየ። ከማኻ ኣይርኢኹን፣ ከማኻ ኣይርኢኹን ከምልኸካ እየ የሱስ። ከማኻ ኣይርኢኹን ክሰግደልካ እየ። መን ኣሎ? ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ብግርማ ብኽብሪ ንየሱስ ዝመስሎ መን ኣሎ? ኢየሱስ ልዕሊ ኣእምሮ ኢኻ እግዚኣብሔር። ኣይትምርመርን እግዚኣብሔር። እግዚኣብሔር ዓቢ ኢኻ። ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ። ንእግዚኣብሔር ከነምልኾ ኢና መሊስና። ሃሌሉያ። ኢየሱስ እግዚኣብሔር ዓቢ እዩ፣ ምስጋና ይግብኦ። ዕቤቱ ዘይተመርማሪ። ሃሌሉያ። ስልጡን ክብርኻ እውን የብርዩ ይብል። ሃሌሉያ። እግዚኣብሔር ስልጡን እዩ። እግዚኣብሔር ዓቢ እዩ። እግዚኣብሔር ዓብን መፍርህን ኣምላኽ። ሃሌሉያ። ኣብ ቅድሜኻ ንንቅጥቀጥን ንፈርህን እግዚኣብሔር። እግዚኣብሔር ንስኻ ቅዱስ ኢኻ፣ ንስኻ ዓቢ ኢኻ እግዚኣብሔር። ኦ ነምልኸካ እግዚኣብሔር። ሕጂ ድማ ንእግዚኣብሔር ከነምልኾ ኢና። ሃሌሉያ። ተዋጋኢ፣ ንኹሉ ሰዓሪ፣ ብርቱዕ ጅግና ክንብሎ ኢና። ሃሌሉያ። ኦ ኢየሱስ፣ ኢየሱስ ነምልኸካ ኣሎና እግዚኣብሔር። ማለትና ኮይኑ ነምልኸካ እግዚኣብሔር። ካብ ልብና ዝገንፈለ እግዚኣብሔር፣ ካብ ውሽጥና ዝገንፈለ እግዚኣብሔር። ኦ ኢየሱስ፣ ኣይትምርመርን ኢኻ እግዚኣብሔር። ኣብ ዘመናት ኩሉ ንዓኻ ዝመስል ኣምላኽ የለን። ሃሌሉያ ኢየሱስ። ተዋጋኢ፣ ንኹሉ ሰዓሪ፣ ንኹሉ ሰዓሪ፣ ኣብ ዘመናት ኩሉ፣ ኣብ ዘመናት ኩሉ ተኣምር ገባሪ፣ ወዳጄ መዓሙ፣ ወዳጄ መዓሙ፣ ዘይተመርማሪ፣ ዘይተመርማሪ፣ ዝመስለካ የለን፣ ዝመስለካ የለን ኣብ ሰማይ ኣብ ምድሪ። ተዋጋኢ፣ ተዋጋኢ፣ ንኹሉ ሰዓሪ፣ ንኹሉ ሰዓሪ፣ ኣብ ዘመናት ኩሉ፣ ኣብ ዘመናት ኩሉ ተኣምር ገባሪ፣ ጅግና ኢየሱስ፣ ወዳጄ መዓሙ፣ ወዳጄ መዓሙ፣ ዘይተመርማሪ፣ ዘይተመርማሪ፣ ዝመስለካ የለን፣ ዝመስለካ የለን ኣብ ሰማይ ኣብ ምድሪ። ተዋጋኢ፣ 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 ንኹሉ ሰዓሪ፣ ንኹሉ ሰዓሪ፣ ኣብ ዘመናት ኩሉ፣ ኣብ ዘመናት ኩሉ ተኣምር ገባሪ፣ ወዳጄ መዓሙ፣ ወዳጄ መዓሙ፣ ዘይተመርማሪ፣ ዘይተመርማሪ፣ ዝመስለካ የለን፣ ዝመስለካ የለን ኣብ ሰማይ ኣብ ምድሪ። እግዚኣብሔር፣ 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 ስልጡን ጎይታ፣ ኩሉ ዝከኣሎ፣ ነቲ ዝመደቦ፣ ነቲ ዝመደቦ መን እዩ ዝኽልክሎ? ብግርማ ብኽብሪ፣ ብግርማ ብኽብሪ፣ ኣብ ሰማያት ኣሎ፣ ሰማያት ኣሎ። ዝደለዮ ድማ፣ ዝደለዮ ድማ ይገብር ኣሎ። ስልጡን ጎይታ፣ ስልጡን ጎይታ፣ ኩሉ ዝከኣሎ፣ ኩሉ ዝከኣሎ፣ ነቲ ዝመደቦ፣ ነቲ ዝመደቦ መን እዩ ዝኽልክሎ? ብግርማ ብኽብሪ፣ ብግርማ ብኽብሪ፣ ኣብ ሰማያት ኣሎ። ዝደለዮ ድማ፣ ዝደለዮ ድማ ይገብር ኣሎ። እግዚኣብሔር፣ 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 እግዚኣብሔር። ክንደይ ጥዑም ስም። እግዚኣብሔር፣ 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 እግዚኣብሔር። ምስ መን ኢና፣ ምስ መን ኢና ከነመሳስሎ፣ ከነመሳስሎ፣ ምስ ኣየናይ ሓይሊ፣ ምስ ኣየናይ ሓይሊ ከነወዳድሮ፣ ክመዓራረዮ ዳጎን ተመጸ፣ ዳጎን ተመጸ፣ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ፍግም ደኣ በለ። ምስ መን ኢና፣ ምስ መን ኢና ከነመሳስሎ፣ ከነመሳስሎ፣ ምስ ኣየናይ ሓይሊ፣ ምስ ኣየናይ ሓይሊ ከነወዳድሮ፣ ክመዓራረዮ ዳጎን ተመጸ፣ ዳጎን ተመጸ፣ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ፍግም ደኣ በለ። ምስ መን ኢና፣ ምስ መን ኢና፣ ምስ መን ኢና ከነወዳድሮ፣ ከነወዳድሮ፣ ምስ ኣየናይ ሓይሊ፣ ምስ ኣየናይ ሓይሊ ከነመሳስሎ፣ መዓራረዮ ዳጎን ተመጸ፣ ዳጎን ተመጸ፣ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ፍግም ደኣ በለ። እግዚኣብሔር፣ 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 እግዚኣብሔር እስኪ በሉ። እግዚኣብሔር፣ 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 እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝብቁስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር። ንሱ ኸፊቱ ዝዓጹ የለን፣ ንሱ ተኺሉ ዝብቁስ የለን። ድሌቱ ዝገብር ኣምላኽ እዩ፣ መን ይቃወማ ነታ ኢዱ? እግዚኣብሔር፣ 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 እግዚኣብሔር ምስ መን ኢና ከነመሳስሎ? ምሰናይ ሓይሊ፣ ምሰናይ ሓይሊ ከነወዳድሮ? ክመዓራረዮ ዳጎን ተመጸ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ክብሪ ደኣ በለ። ምስ መን ኢና ከነወዳድሮ? ምሰናይ ሓይሊ፣ ምሰናይ ሓይሊ ከነወዳድሮ? ክመዓራረዮ ዳጎን ተመጸ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ፍድም ደኣ በለ። እግዚኣብሔር በሉ። እግዚኣብሔር፣ እግዚኣብሔር፣ እግዚኣብሔር ክንደይ ጥዑም ስም። ሃሌሉያ። ዝፍውስ ስም። ሃሌሉያ። የሱስ። እግዚኣብሔር፣ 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 እግዚኣብሔር ስሙ ዘበለ ዝጽዋዕ ዘበለ ክፍውስ እዩ። ሃሌሉያ። እግዚኣብሔር፣ እግዚኣብሔር፣ እግዚኣብሔር። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንሰግደልካ ኣሎና። በይንኻ ኢኻ ጎይታ ንግዛእካ ኣሎና። በይንኻ ኢኻ ስልጡን ነኽብረካ ኣሎና። ዙፋንካ ዘለኣለም ጸኒዑ ይነብር። ሰንኪ መንግስትኻ ሓቂ ቅንዕናን እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢ ኢኻ፣ መወዳድርቲ የብልካን እዩ። ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ምሕረቱ ብዙሕ፣ ሃብታም ብፍቕሪ፣ ኣዝዩ ሰናይ፣ ሓሳቡ ጽቡቕ ንዓይ። ይኽበረለይ፣ ይኽበረለይ፣ ኣብ ህይወተይ በይኑ። ይንገሰለይ፣ ይንገሰለይ፣ ንዘለኣለም። ኣብ ዘመናት ኩሉ፣ ኣብ ዘመናት ኩሉ ተኣምር ገባሪ። ወዳጄ መዓሙ፣ ዘይተመርማሪ፣ ዘይተመርማሪ። ዝመስለካ የለን፣ ዝመስለካ የለን ኣብ ሰማይ ኣብ ምድሪ። ናይ መወዳእታ እግዚኣብሔር፣ እግዚኣብሔር፣ እግዚኣብሔር። ክንደይ ጥዑም ስም፣ እግዚኣብሔር። ፈዋሲ ስም፣ እግዚኣብሔር። ሃሌሉያ። እግዚኣብሔር፣ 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 እግዚኣብሔር። ጸውዕዎ ስሙ እግዚኣብሔር። ስም እግዚኣብሔር ዝጽውዕ ዘበለ ክፍወስ እዩ። ሃሌሉያ፣ ሃሌሉያ። ኢየሱስ ስምካ ንጽውዕ። እግዚኣብሔር፣ እግዚኣብሔር፣ እግዚኣብሔር ጅግና። ሃሌሉያ ኢየሱስ። እግዚኣብሔር፣ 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 እግዚኣብሔር። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ዕቤትካ መወዳእታ ኣይብሉን። ንስኻ እግዚኣብሔር ዘይትምርመር ኣምላኽ ኢኻ። ብኣእምሮ ሰብ ዘይትብጻሕ፣ ደረት ሰገር ዝኾንካ እግዚኣብሔር፣ ማእለያ ዘይብልካ እግዚኣብሔር ኣምላኽና፣ ዕቤትካሲ ተዛሪብና ኣይንውድኦን፣ ነጊርና ኣይንውድኦን። ንስኻ ኣዚኻ ዓቢ ኢኻ። ብሓቂ ንስኻ ዘይተመርማሪ ኢኻ። ብኣሰር ኣሰር ኣይትርከብን። ሕጂ ድማ እግዚኣብሔር ኣምላኽና ንዕቤትካ እንደገና ንውስኸሉ ኣለና። ንስኻ በይንኻ ዕበ። ፍጥረት ኩሉ እዩ ዘምልኸካ። ፍጥረት ኩሉ ናትካ ክብሪ እዩ ዘዘንቱ። ኣምላኽ ከም ዘለኻ ኩሉ ይዛረብ። ፈጣሪ ከም ዘለዎ ይዛረብ እግዚኣብሔር። ነዚ ኩሉ በዒንትና እንሪኦን ዘይንሪኦን ዝገበርካዮ ንስኻ ኢኻ። ካብቲ ንሪኦ፣ ካብቲ ዘይንሪኦ ዝለዓለ፣ ዝዓበየ፣ ዝኸበረ፣ ብኣእምሮ ሰብ ዘይብጻሕ ዕቤት ዘሎካ እግዚኣብሔር፣ ንኹሉ ነቲ ዝረአ ዘሎ፣ ዝነብር ዘሎ፣ ካብ ዘይነበረ ናብ ህልዊ ዘምጻእካ እግዚኣብሔር ዓቢ ኣምላኽ። በዛ ረፍዲ እዚኣ፣ በዛ ንግሆ እዚኣ ንስምካ ነዕብዮ፣ ዕቤትካ እናዘከርና ነመስግነካ። ክንድዚ ዝኣክል ዕቤት ከለካ፣ ፈጣሪናን ደኳኒናን ኣምላኽ፣ ምሳና ሕብረት ክትገብር፣ ክትቆጽረና፣ ናትካ ክትገብረና፣ ምሳና ክትራኸብ ስለ ዝፈተኻ፣ እግዚኣብሔር ኣምላኽና፣ ኣምላኽና ክትከውን ብኣና ስለ ዘይሓፈርካ፣ እግዚኣብሔር ክብሪ ንበካ ኣሎና። ንስኻ በይንኻ ክበር። ሎሚ ኣብ ኣጸድካ ክንርከብ ከለና፣ ዋላ ሓንቲ ካልእ ዕላማ የብልናን። ከነመስግነካ፣ ከነኽብረካ፣ ክንሰግደልካ፣ ኣምላኽ ኣሎ ኢልና ኣሚንና እግዚኣብሔር መጺእና ንዓኻ ልዕል ከነብለካ፣ ስለ ዝገበርካዮ ኩሉ ግብርታትካ ከነመስግነካ፣ ስለ ሓለዋኻ፣ ስለ ምሕረትካ፣ ስለ ጉስነትካ፣ ስለ ክንክንካ እግዚኣብሔር ከነኽብረካ ኢና ብኣጸካ ተረኺብና ዘለና እሞ ንኹሉ ምስጋናናን ኣምልኾናን ስግደትናን ተቐበሎ። ኩሉ ክብሪ ንስምካ እግዚኣብሔር። እነሆ ኣድሒንካና ኢኻ፣ ስለ ዘድሓንካና ነመስግነካ። ስለቲ ክቡር መስዋእቲ ወድኻ የሱስ ክርስቶስ ነመስግነካ። ብክቡር መስዋእቲ ወድኻ የሱስ ክርስቶስ ስለ ዝዓደግካና ነመስግነካ። ካብ ድቕድቕ ጸልማት ስለ ዘውጻእካና፣ ናብ ዘገርም ብርሃንካ ኸኣ ስለ ዘእተኻና ነመስግነካ። ናይ ዘላለም ህይወትን ምድሓንን ስለ ዝሃብካና ጎይታ ነመስግነካ። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። እዛ መዓልቲ እዚኣ ፍልይቲ መዓልቲ ግበረልና። መዓልቲ በረኸትና ትኹን፣ መዓልቲ ምጥሓስ ትኹን፣ መዓልቲ ምውራስ ትኹን፣ መዓልቲ ምድያብ ትኹን፣ መዓልቲ ፈውሲ ትኹን። ወእግዚኣብሔር ጎይታ ሰራዊት ኣቦ ፍልይቲ መዓልቲ ግበረልና። ምሳኻ እንራኸበላ፣ ገጽካ እንርእየላ፣ ህይወትና ዝልወጠላ መዓልቲ ትኹነልና። ወእግዚኣብሔር ናብ ምስሊ ወድኻ የሱስ ክርስቶስ ሓደ ስጉምቲ እንኸደላ፣ ንቕድሚት እንኸደላ መዓልቲ ትኹነልና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። ኣብ ማእከልና ስለ ዘሎኻ ተመስገን። ኩሉ ክብሪ ንስምካ ብስም የሱስ ኣሜን። ክብሪ ንእግዚኣብሔር ይኹን። ኣምላኽ ረድዩና፣ ህይወት ሂቡና፣ ጥዕና ረኺብና፣ ኣብ ኣጸድ እግዚኣብሔር ተረኺብና ኣለና እሞ ነቲ ብህይወት ዘንብረና ዘሎ እግዚኣብሔር፣ ነቲ ካብ ኩሉ ክፉእ ዝሕልወና ዘሎ ኣምላኽ፣ ነዚ ሕያዋይ ጓሳ እግዚኣብሔር ክብሪ ይኹኖ። ክብሪ ንሃቦ። እግዚኣብሔር ክበር። ብህይወት ዘለኹ ሳላኻ እዩ ንበሎ እስኪ። ብህይወት ዘለኹ ሳላኻ እዩ። ብህይወት ዘለኹም ባዕልኻትኩም ንህይወትኩም ተንብርዋ እንተሊኹም እንድዒ፣ ደሓር ቀስ ኢልና ንራኸብ ከመይ ከም ዝኾነ ትገልጹልና ማለት እዩ። ኣነ ግና ፈሊጠ ኣለኹ፣ ብህይወት ዘንብረና ኣምላኽ እግዚኣብሔር እዩ። ምንጪ ምንባረይ እግዚኣብሔር እዩ። መሰረት ምንባረይ እግዚኣብሔር እዩ። እግዚኣብሔር እዩ ዘንብረና ዘሎ። ጳውሎስ ኢሉ ኣሎ፣ ብኣኻ ኢና እንነብር፣ ብኣኻ ኢና ዘለና፣ ብኣኻ ኢና እንወሳወስ ኢሉ። ክብሪ ንኣምላኽ ይኹን። ምውስዋስና፣ ምንባርና፣ ዘለናዮ ኩሉ እግዚኣብሔር ንበሩ ስለ ዝበለና፣ ፍቓዱ ስለ ዝኾነ ጥራይ ኢና ንነብር ዘለና እሞ፣ ነዚ ዘንብረና ዘሎ እግዚኣብሔር ክብርን ምስጋናን ዕቤትን ውዳሴን ንእኡ ይኹኖ። ክብሪ ንኣምላኽ ይኹን። ንኣምላኽ ስለ ዝፈለጥክዎ ኣዝየ እየ ዝሕጎስ። ንኣምላኽ ዝፈለጥኩሞ ትሕጎሱ። ንፈጣሪኹም፣ ንየሆዋ ኣምላኽ፣ ነቲ ሓቀኛ ኣምላኽ ብምፍላጥኩም እትሕጎሱ ሰባት ክንደይ ኢኹም? ክብሪ ንእግዚኣብሔር ይኹን። ንኻልእ ኣምላኽ ከነምልኽ ዘይሓደገና፣ ንኻልእ ኣምላኽ ክንግዛእ ዘይሓደገና፣ ብመንፈሱ ደሪኹ፣ ክብሩ ገሊጹ፣ መንነቱ ገሊጹ፣ ኣምላኽና ክንፈልጥ፣ ፈጣሪና ክንፈልጥ፣ ደኳኒና ክንፈልጥ ዝገበረና እግዚኣብሔር ክብሪ ንስሙ ይኹን። ካልእ ክኸውን እኽእል ነይረ፣ ኣብ ካልእ ክውዕል እኽእል ነይረ፣ ኣብ ካልእ ክኸይድ ይኽእል ነይረ። ዘፍቀረኒ ኣምላኽ፣ ዘፍቀረኩም ኣምላኽ፣ ዝጸውዓኩም፣ ብስምኩም ዝፈለጠኩም፣ ናቱ ዝገበረኩም ኣምላኽ ስሙ ዝተባረኸ ይኹን። ናይ እግዚኣብሔር ኢና፣ ናይ ካልእ ኣይኮንናን። ፈጣሪ ኣሎና፣ ኣምላኽ ኣሎና፣ እንኣምኖን እንውከሎን እነምልኾን ኣምላኽ ኣሎና። ሓቀኛ ኣምላኽ፣ ኣምላኽ እስራኤል ኣምላኽና እዩ። ያህዌ እግዚኣብሔር ኣምላኽና እዩ። ንኻልኦት ኣማልኽቲ ኣይነምልኽን። ኣብራኽና ንኻልኦት ኣማልኽቲ ክሰግዳ ዘይሓደገ እግዚኣብሔር ስሙ ብሩኽ ይኹን። ንኻልኦት ኣማልኽቲ ክንግዛእ ዘይሓደገና እግዚኣብሔር ስሙ ብሩኽ ይኹን። ናቱ ክንከውን ዝገበረና እግዚኣብሔር ስሙ ብሩኽ ይኹን። ኣምላኽና ክኸውን ፍቓዱ ዝኾነ እግዚኣብሔር ስሙ ብሩኽ ይኹን። ገንዘቡን ጥሪቱን ዝገበረና እግዚኣብሔር፣ ብኽቡር ደም ወዱ ዝዓደገና እግዚኣብሔር፣ ርስቲ ዝሃበና፣ ምስ ቅዱሳን ጻድቃን ዝቖጸረና እግዚኣብሔር ስሙ ብሩኽ ይኹን። ስሙ ብሩኽ ይኹን። እግዚኣብሔር ይኽበር። እቲ ንጉስ ነገስታት ይኽበር። እቲ ዘለኣለማዊ ኣምላኽ ይኽበር። እቲ ዓብዪ ፈጣሪ ኩሉ እግዚኣብሔር ይኽበር። ክብሪ ንእግዚኣብሔር ይኹን። ኣነ ናይ ኣምላኽ ብምዃነይ ኣዝየ ዝሕጎስ፣ ተጣዒሰ ኣይፈልጥን። ንኣምላኽ ህይወተይ ስለ ዝሃብክዎ ተጣዒሰ ኣይፈልጥን። ኩሉ ግዜ እናሓደርኩ ብር እናበልኩ፣ "ኣምላኽ ናትካ ዝገበርካኒ ተመስገን" እናበልኩ ይነብር። ናይ ካልእ ክኸውን ዘይሓደካኒ፣ ኣብዛ ምድሪ እዚኣ ጥራይ ተስፋይ ክኸውን ዘይሓደካኒ፣ ዘለኣለማዊ ተስፋ ስለ ዝሃብካኒ፣ ሰማያዊ ተስፋ ስለ ዝሃብካኒ፣ ኣብ ሰማይ ርስቲ ስለ ዘለኒ፣ ኣብ ሰማይ ቤት ስለ ዘለኒ፣ ኣብ ሰማይ ክብሪ ስለ ዘለኒ፣ ኣምላኸይ ክብሪ ንኣኻ። ብኣኻ ይሕጐስ፣ ብኣኻ ይሕጐስ፣ ብእግዚኣብሔር ይሕጐስ፣ ብኣምላኸይ ይሕጐስ፣ ብፈጣሪየይ ይሕጐስ፣ በቲ ዝጸውዓኒ ኣምላኸይ ይሕጐስ፣ በቲ ዘድሓነኒ ኣምላኸይ ይሕጐስ። እግዚኣብሔር ኣምላኸይ እዩ። ነቲ ብጥቓኹም ዘሎ እግዚኣብሔር ያሃወ እቲ ሓቀኛ ኣምላኽ ኣምላኸይ እዩ በልዎ። ሰይጣን እናሰምዐ፣ ስጋ እናሰምዐ፣ ኣብ ኣየር ዘሎ ኩሉ እናሰምዐ እግዚኣብሔር ኣምላኸይ፣ ኣምላኸይ እዩ። ህያው ያሃወ እግዚኣብሔር ኣምላኸይ እዩ። ኣምላኸይ እዩ። ኣቤት ክንደይ ተዓዲልና ንኣምላኽ፣ ነዚ ህያው ኣምላኽ ከነምልኽ ክንፈልጥ ክንደይ ተዓዲልና። ኣታ ዕድለኛ ኢኹም በልዎ ነቲ ጥቓኹም ዘሎ። ኣታ ክንደይ ተዓዲልካ፣ ኣታ ክንደይ ተዓዲልካ፣ ኣቲ ክንደይ ተዓዲልኪ። ያህዌ እግዚኣብሔር እቲ ፈጣሪ ኩሉ ዝኾነ ኣምላኽ ክትፈልጥዮ፣ ኣእምሮኺ ዝኸፈተልኪ፣ መንፈስኪ ዝኸፈተልኪ፣ ውሽጥኺ ብርሃን ዝሃበኪ፣ ናይ እግዚኣብሔር ምዃንኪ ዝገለጸኪ፣ ፈጣሪኺ ዘፍለጠኪ እግዚኣብሔር። ሃሌሉያ! ሰባት እኮ ፈሊጦም ኣይኮኑን ኣብ ካልእ ቦታ ኣምላኽ የለን ዝብሉ፣ እግዚኣብሔር ኣይተገለጸሎምን። ብዙሓት እኮ እዮም ንእግዚኣብሔር ዘይፈለጥዎ፣ ፈጣሪኦም ዘይፈለጡ። ነዚ ንሕና ንኾኖ ዘለና፣ ንኣምኖ ዘለና ኣምላኽ ዕሽነት ገይሮም ዝቖጽርዎ እኮ ብዙሓት እዮም። ብዙሓት እዮም ደናቑር ገይሮም ዝቖጽሩና፣ ዓያሹ ገይሮም ዝቖጽሩና። ቃል ኣምላኽ ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ ንምድሓን እዩ። እግዚኣብሔር ህያው እዩ፣ ህያው እዩ። ሃሌሉያ! ኣነ ናይ እግዚኣብሔር እየ። ኣብቲ መወዳእታ ዘመን ከምኡ ክብል እዩ ኢሉ ትንቢት ክዛረብ ከሎ፣ ኣብቲ መወዳእታ ህዝቢ እስራኤል፣ ኩሉ ህዝቢ እንታይ ክብል እዩ? ኣነ ናይ እግዚኣብሔር፣ ኣብ ግንባሩ ኣነ ናይ እግዚኣብሔር ኢሉ ክጽሕፍ እዩ። ታቤላ ከውጽእ እዩ። ኣነ ናይ እግዚኣብሔር እየ፣ ኣነ ናይ እግዚኣብሔር እየ ክበሃል እዩ። ኣነ ናይ እግዚኣብሔር እየ፣ ኣነ ናይ እግዚኣብሔር እየ፣ ካልእ ዋና የብለይን። ዝውንነኒ ኣምላኽ ጥራይ እዩ። ዝገዝኣኒ ኣምላኽ ጥራይ እዩ። ኣነ ናይ እግዚኣብሔር እየ። ናይ ዋላ ሓደ ኣይኮንኩን። ናይ መንግስቲ ኣይኮንኩን፣ ናይ ሰብ ኣይኮንኩን፣ ናይ ዝኾነ ነገር ኣይኮንኩን። ኣነ ናይ እግዚኣብሔር ህያው ኣምላኽ እየ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ሃሌሉያ። ብምድሓነይ ይሕጎስ እየ፣ ብወዲ ኣምላኽ ኣሚነ እየ። ብምድሓነይ ይሕጎስ እየ፣ ካብ ሞት ናብ ህይወት ሰጊረ እየ። ብምድሓነይ ይሕጎስ እየ፣ ንወዲ ኣምላኽ ረኺበ እየ። ብምድሓነይ ይሕጎስ እየ፣ ካብ ሞት ናብ ህይወት ሰጊረ እየ። ብምድሓነይ ይሕጎስ እየ፣ ብወዲ ኣምላኽ ኣሚነ እየ። ብምድሓነይ ይሕጎስ እየ፣ ካብ ሞት ናብ ህይወት ሰጊረ እየ። ብምድሓነይ ይሕጎስ እየ፣ ብወዲ ኣምላኽ ኣሚነ። ብምድሓነይ ይሕጎስ እየ፣ ካብ ሞት ናብ ህይወት ሰጊረ። ብምድሓነይ ይሕጎስ እየ፣ ብወዲ ኣምላኽ ኣሚነ። ብምድሓነይ ይሕጎስ እየ፣ ካብ ሞት ናብ ህይወት ሰጊረ። ክብሪ ንኣምላኽ። እስኪ ነዚ ኣምላኽ እዚ ዕልልታ፣ ነዚ ኣምላኽ እዚ ምስጋና ይግብኦ። ኢድኩም ዘርጊሕኩም ኣመስግንዎ። Thank you, Jesus። ኢድኩም ዘርጊሕኩም፣ ክብሪ ንኣኻ እግዚኣብሔር፣ ክብሪ፣ ክብሪ፣ ክብሪ ንኣኻ እግዚኣብሔር፣ ዕብየት ንኣኻ እግዚኣብሔር፣ ምስጋና ንኣኻ እግዚኣብሔር፣ ስለ ምሕረትካ፣ ስለ ሓለዋኻ፣ ስለቲ ንኣይ ዝገበርካዮ ሳህልኻ ተመስገን። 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 ሃሌሉያ። የሱስ ጎይታ እዩ። ጎይታ ኣብ ሰማይ፣ ጎይታ ኣብ ምድሪ፣ ጎይታ ኣብ ትሕቲ ምድሪ፣ ጎይታ ኣብ ኩሉ ኣየራት። የሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ከም ዮሃንስ መጥመቕ ብመንፈስ ሞይቀ እንታይ ክብል ደኣ? ዘይሓሰብክዎ ካልእ እዩ ነይሩ እቲ ሓሳበይ እሞ እግዚኣብሔር ብመንፈሱ ዝገበሮ እዩ። ክብሪ ንእግዚኣብሔር ይኹን። ብሓቂ ንሕና ናይ ኣምላኽ ምዃንና ኩሉ ግዜ ክንሕጎስ ይግባእ እዩ። እግዚኣብሔር ይመስገን። ቅድሚ ኩሉ ነቶም ጌሽኩም ዝነበርኩም ካብ መገሻ ዝተመለስኩም ብሩኻት ኣሕዋት እንኳዕ ደሓን መጻእኩም ክብለኩም ይደሊ። ሓውና ኣኽሊሉ ናፊቕናዮ ነይርና፣ ድሕሪ ነዊሕ ግዜ ማእከልና ተረኺቡ ኣሎ። ሓውና ኣኽሊሉ እንኳዕ ደሓን መጻእካ እስኪ ንበሎ። እንኳዕ ደሓን መጻእካ። ኣጋይሽ ኣለውና። ቅድም ምሳና ነይራ፣ እዚ ቁሪ ጽልእ ኣቢላቶ ዝኸደት፣ ሕጂ ኸኣ ድንዕ ድንዕ ትብል ኣላ ክትመጽእ ናብዚ ገጻ። ክብሪ ንእግዚኣብሔር ይኹን። መቕደስ ኣበይ ኣላ? ቅዱሳን፣ ቅዱሳን ኣበይ ኣላ? ኸይዳ ኣላ እንድሕር። ክብሪ ንእግዚኣብሔር ይኹን። ቅዱሳን ጽቡቕ ጌርኩም እንኳዕ ደሓን መጻእኪ በልዋ። ክትበጽሓና ክትርእየና ኢላ እያ መጺኣ። ኣብ ቴክሳስ እያ ዘላ። ክብሪ ንኣምላኽ ይኹን። እንኳዕ ብደሓን መጻእኪ፣ ኣብ ማእከልና ምህላውኪ ሕጉሳት ኢና። ካልኦት ኣጋይሽ እውን ኣቱ ከለና ዝረኣኽዎም ኣብ መገሻ ዝነበሩ ሓውና ዮሴፍ፣ ርግኣለም፣ ርግኣለም ኣበይ ኣላ? ኩልኹም እንኳዕ ብደሓን መጻእኩም፣ እንኳዕ ብደሓን መጻእኩም በልዎም። ዮሴፍን ርግኣለምን ጠፊኦም ቀንዮም፣ ጌሾም ቀንዮም። ክብሪ ንኣምላኽ። ጽቡቕ ጌርኩም እንኳዕ ብደሓን መጻእኩም በሉ። ሜሪ ምስ ደቃ እውን መጺኣ ኣላ፣ እንዳ ጆን። እንኳዕ ደሓን መጻእኩም ሜሪ። Good to see you ኩልኻትኩም። እንታይ እዮም ዝብሎ፣ ከምዚ ሲዝናል በርድስ፣ ኣዕዋፍ ናይ ሲዝን ኢና ኮይንና ዘለና። እዚ ሳመር እዚ 2024 ብዙሕ ሰብ እዩ መገሻ ሎም እውን ዝገሹ ኣለውና ብዙሓት። ከምዚ እዘን ኣዕዋፍ ናይ ሚነሶታ ሪኢኹመን ኣለኹም። ልክዕ ሕጂ ናብ ኦክቶበር ኖቨምበር ክኸውን ከሎ ንደቡብ እየን ዝኸዳ። ተሰሊፈን እየን ከኣ ዝኸዳ። ዝገርም እኮ እዩ። ከምዚ ቃል ኣምላኽ ራዛስ ኣብ ሰማያት ወርሓቱ ይፈልጥ ኢልዎ ዘሎ ሲዝን የንብባ። እተን ኣዕዋፍሲ የንብብኦ። እንታይ ይኸውን ከም ዘሎስ ነቲ ዌዘር የንብብኦ። ልክዕ ንዊንተር ገጹ ክመጽእ ከሎ፣ ቁሪ ክመጽእ ከሎ ንቴክሳስ ገጸን፣ ንሳውዝ ገጸን ናብቲ ሙቐት ይኸዳ። ስፕሪንግ ክኸውን ከሎ ጸሓይ ክትበርቕ ከላ ስኖው ተወዲኡ ምስ ተባህለ ከኣ እንደገና በሪረን ከኣ ንሰሜን ከኣ ይመጻ ማለት እዩ። ሲዝናል። ሕጂ ንሕና ከኣ ከምአን ኮይንና ኣለና። ሳመር ክኸውን ከሎ ንዓደይ ንብል ማለት እዩ። ናብ ዝተፈላለየ ቦታ ንኸይድ። ሕጂ ካብ ዝመጽእ ዘሎ ወርሒ ከኣ እንተሪኢኹሞ ኩሉ ሰብ ክምለስ እዩ ማለት እዩ። ክብሪ ንኣምላኽ ይኹን። ኣምላኽ ጥዕናን ጸጋን ሂቡና ክንኣቱን ክንወጽእን ክንገይሽን ክንምለስን ዝረድኣና እግዚኣብሔር ክብሪ ንስሙ ይኹን። እግዚኣብሔር ይመስገን። ብሰላም ኬድኩም ብሰላም ምምላስኩም ንኣምላኽና ነመስግኖ። ዓቢ ነገር እዩ፣ ንእሽተይ ነገር ኣይኮነን። ብዙሕ ነገር ክኸውን ንርእን ንሰምዕን ኢና እሞ ብሰላም ወጺእካ ብሰላም ተሰኒኻ ብሰላም ክትምለስ ካብ እግዚኣብሔር እዩ እምበር ብኸምኡ ስቕ ኢሉ ዝኸውን ነገር ኣይኮነን እሞ ብሰላም ስለ ዝተመለስኩም ገየሽትና ንእግዚኣብሔር ኣምላኽና ኣዚና ክብሪ ንህቦ። ክብሪ ንእግዚኣብሔር ይኹን። መተንባህታታት ኣለና። ቁሩብ ምቅያር ጌርና ኣለና ኣብቲ ካላንደር። ኣብ ናይ ነሓሰ፣ ኦገስት ካላንደርና ዝመጽእ ዘሎ ቀዳም ናይ ኣገልገልቲ ኣኼባ ክንገብር ኢልና ኔርና። ግን ብዙሓት ካብቶም ኣገልገልቲ ጌሾምና ስለ ዘለዉ እታ መዓልቲ ኣመሓላሊፍናያ ከም ዘለና ክነግረኩም ይደሊ። ጽባሕ ቀዳም ናይ ኣገልገልቲ ኣኼባ የብልናን። እታ መዓልቲ ምስ ኣቖርናያ እንደገና ከነፍልጠኩም ኢና ማለት እዩ። ክብሪ ንኣምላኽ ይኹን። ካልእ ጽባሕ ዓርቢ ሓዳሪ ጸሎት ኣሎ። ናይ ሕብረት ኣብያተ ክርስቲያናት ሚነሶታ ኢትዮጵያውያንን ኤርትራውያንን ብሓንሳእ ኮይንና ኣብ ጽዮን ቤተ ክርስቲያን ሓዳሪ ጸሎት ክንገብር ተመዲቡ ኣሎ። ድሕሪኡ ኣብ ሰፕተምበር መስከረም 13ን 14ን ድማ ናይ ሕብረት ኣብያተ ክርስቲያናት ሚነሶታ ኮንፈረንስ ክህልወና እዩ ማለት እዩ። ዓርቢ ምሸት፣ ቀዳም ምሸት፣ ከምኡውን ንመንእሰያት ዝኸውን ፍሉይ ኣገልግሎት ጌርና ኣለና። ናይ መንእሰያትን ናይ ዓበይትን ጌርና ኣለና። ስለዚ ኣብ ካላንደርኩም ሓዝዎ፣ ዕለት 13ን ዕለት 14ን እቲ ቦታ ኣብ ጽዮን ቤተ ክርስቲያን እዩ ክኸውን፣ ኣብ ሚድወይ ማለት እዩ። ኣድራሻ እንትደልዩ ክትሓቱኒ ትኽእሉ ኢኹም፣ ክልእከልኩም እኽእል እየ። ሰፕተምበር 15 ኸዓ ፍሉይ ፕሮግራም ክህልወና እዩ። ኩላህና ኣዳልት፣ ዓበይትን መንእሰያትን ንኣሽቱን፣ ያንግ ኣዳልት and youth፣ ብሓንሳእ ኮይንና ኣብዚ ብእንግሊዝኛን ብትግርኛን ፕሮግራም ክንገብር ኢና። ሓውና ዳንኤል ተስፋይ ካብ ሂውስተን መጺኡ ከገልግለና እዩ። ሰፕተምበር 15 ዝጸሓፋ መጽሓፍ ኣላ እውን፣ እታ መጽሓፍ ሽዑ ክትዝርጋሕ እያ። ሰፕተምበር 15 ሓዝዎ። ናይ ሰብ ሓዳር ኣገልግሎት ንገብረሉ ሰፕተምበር 20ን መስከረም 21ን ከም ዘሎ ኣይትረስዑ። መስከረም 2 ክሳዕ 8 ድሕሪ ሰሙን ማለት እዩ። ኣብዚ እናመጻእና ንሰሙን ከከምቲ ዝጥዕመና ናይ ጾምን ጸሎትን ግዜ ክንገብር ኢና። ዓመታዊ ሃገራዊ ጾምን ጸሎትን ሰሙን እዩ ክኸውን። ምእንቲ ምድርና፣ ምእንቲ ህዝብና፣ ምእንቲ ኩሉ ክንጽሊ ኢና። ኩላትና በበቲ ዝጥዕመና ኣጃስት ጌርና መጺእና ኣብቲ ጸሎት ክንሳተፍ። ካብ ሰፕተምበር እቲ ቀዳመይቲ ሰሙን ናይ መስከረም ማለት እዩ፣ ቀዳመይቲ ሰሙን ናይ ሰፕተምበር ብምልእታ ኣብ ጾምን ጸሎትን እነሕልፋ ግዜ እያ። እግዚኣብሔር ራህዋ ከምጻልና፣ ካብ ሰማይ እዩ እቲ ፍትሒ ዝመጽእ። እግዚኣብሔር ፍትሒ ከምጽእ በየን ገይሩ ከመይ ገይሩ ከም ዘምጽኦ ኣይንፈልጥን። ከምቲ ማርዶካይ ንኣስቴር ዝበላ እዩ። ነዚ ዘመን እዚ ትኾኒ ኣብዚ ተቐሚጥኪ ዘለኺ፣ እንተ ተኣዘዝኪ ጽቡቕ፣ እንተ ዘይተኣዘዝኪ ግን ምድሓን እስራኤል ብዘበለ ኣቢሉ ክመጽእ እዩ ኢሉ። ምድሓንና ብዘበለ ኣቢሉ ክመጽእ እዩ። እግዚኣብሔር ከመይ ገይሩ ከም ዝገብሮ ኣይንፈልጥን። ረድኤትና ካብ እግዚኣብሔር እዩ። እግዚኣብሔር ክረድኣና ግና ክንጽሊ ግዴና ስለ ዝኾነ፣ ቤተ ክርስቲያን ኣዊጃ ኣላ። መዓልቲ ተወሲኑ ኣሎ። ዕለት 2 ክሳዕ ዕለት 8 ጾምን ጸሎትን ክግበር እዩ። ዕለት 8 ብሓንሳእ ኮይንና ሰንበት ከኣ ናይ ጸሎትን ናይ ኣምልኾን ናይ ምስጋናን ሽዑ እውን ድራር ጎይታ ክንሰርዕ ኢና። ኣብ መደብኩም ሓዝዎ። ክብሪ ንኣምላኽ ይኹን። እቲ ዝስዕብ ካልእ ዘሎኒ መልእኽቲ ኣብ ዝመጽእ ግዜ ከስዕበልኩም እየ። ካላንደር ተደሊኹም ደሓር፣ ምስኣል ጽብቕቲ እያ፣ ስእል ተብልዋ ዋላ ኣብ ቴሌፎንኩም ክህበኩም እየ ወይ ከዓ ኢሜይልኩም ክሰደልኩም ክፍትን እየ ማለት እዩ፣ እቲ ግዜ ምእንቲ ክትዝክርዎ። ክብሪ ንእግዚኣብሔር ይኹን። ኩሉ ዝበልኩ መስለኒ። እቲ መልእኽቲ ናይ መተንባህታ፣ ነዚ ዝረስዐ ኸዓ ሞት ትረስዓዮ። ሞት ትርስዕ ድያ? ኣይትርስዕን እያ። ኣበይ እሞ ርከብ፣ ኣበይ እሞ ርከብ ኢሉ ሓደ ወዲ መታሕት፣ ወዲ መታሕትሲ ሓንቲ ሰበይቲ ወዳ ሓሚምዋስ፣ ሓሚሙ በቃ ክመውት ደልዩ፣ ሕጂ ትገብረሉ ዋላ ሓንቲ ይብላን፣ ዋላ ሓንቲ ይብላን። ደሓር ሓሚምካ ኣለኻ ኣንታ ወደይ፣ ገዓት ግዕት ኣቢለ፣ ጠስሚ ገይረ፣ ርግኦ ገይረ እንተ ዝበካስ ምበላዕካ ዶ ትብሎ ንስኻ። እወ፣ ኣበይ እሞ ርከብ፣ ኣበይ እሞ ርከብ ትብሎ። ከምዚ እተገበርኩልካ፣ ከምዚ እተገበርኩልካ ትብሎ። ሓሚሙ እዩ ኸዓ እሱ፣ የብላን እኮ። ምበላዕካ ዶ ትብሎ ንስኻ። እወ፣ ኣበይ እሞ ርከብ ትብል። ኣበይ እሞ ርከብ ዝበሃል ከኣ ኣሎ ማለት እዩ። ክብሪ ንኣምላኽ ይኹን። ናብ ቃል እግዚኣብሔር ኣምላኽ ክንከይድ ኢና። ኩላህና ካብ ዘለናዮ ሓፍ ክንብል ኢና እሞ፣ ናብቲ ክቡር ዝኾነ ቃል እግዚኣብሔር ብሃረርታ እንጽበዮ ክንሓልፍ ኢና። እግዚኣብሔር ነዚ መዓልቲ እዚ ዝኸውን ቃል ኣለዎ። ነፍሲ ወከፍና ዝኸውን ቃል ኣለዎ። ኩላህና መጽሓፍ ቅዱስና ንላዕሊ ሓፍ ኣቢልና ሓደ ኣዋጅ ክንእውጅ ኢና። ብሓደ ኮይንና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኣብ ኤፌሶን ራብዓይ ምዕራፍ ካብ ጥቕሲ 1 ጀሚርና ስጋዕ ጥቕሲ 6 ዘሎ ሓቢርና ከነንብቦ ኢና። ሽዑ ጸሊና እግዚኣብሔር ዝዛረበና ክንሰምዕ ኢና። ደጊም ኣነ እሱር ብጎይታ፣ ነቲ እተጸዋዕኩምሉ ጽውዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽውዓኹም እተጸዋዕኩም ድማ፣ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ንጸሊ። እግዚኣብሔር ኣምላኽና፣ ነኽብረካን ነመስግነካን ኣሎና፣ ምሳና ስለ ዘሎኻ። ሕጂ ድማ ንጽሊ፣ ደገ ቃልካ ክፈተልና። ኦ ጎይታ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸዓ ዓብዪ ክኸውን እዩ ተባሂሉ ተጻሒፉ ከም ዘሎ፣ ኦ እግዚኣብሔር ንስኻ ክትምህረና፣ እዚ ግዜ እዚ ንኣኻ ንበካ ኣሎና። መሃረና። ኣብ ቃልካ ዘሎ ምስጢር ግለጸልና፣ ምግላህ ሃበና። ኦ እግዚኣብሔር ጎይታ ሰራዊት ኣቦ፣ ንስኻ ንሰብ ነቲ ቃልካ ክርድኦ እንተዘይከፊትካሉ፣ እንተዘይገሊጽካሉ፣ ንኽርድኦ ጭንቂ እዩ እሞ፣ ኦ እግዚኣብሔር ኣምላኽ ክንርድኦስ ኣእምሮና ክፈተልና። ነቶም ደቂ መዛሙርትኻ ጎይታ የሱስ ምእንቲ ነተን ቃላት ከስተውዕልዎንሲ ኣእምሮኦም ከፈተሎም ተባሂሉ ተጻሒፉ ኣሎ እሞ፣ ንቓልካ ከነስተውዕሎ ኣእምሮና ክፈተልና። ንልድያ ኸኣ ጽን ትብል ነበረት፣ ነቲ ዝበሃል ከተስተውዕሎ ኸኣ ልባ ከፈተላ ጽሑፍ እዩ። እግዚኣብሔር ንስኻ ልቢ እንተዘይከፊትካ፣ ምስትውዓል እንተዘይከፊትካ፣ ኩሉ እግዚኣብሔር ዕጹው እዩ፣ ክዱን እዩ፣ ሕቱም እዩ። ኦ እግዚኣብሔር ሕቱም ከይከውን ንዓና ልብና ክፈተልና፣ ኣዒንትና ክፈተልና፣ ብርሃንካ ኣብርሃልና እግዚኣብሔር። ኩሉ ክብሪ ንኣኻ ንበካ ኣሎና፣ ብመንፈስካ ምሳና ስለ ዘሎኻ ተመስገን። ብስም የሱስ ኣሜን። ኣብ ዘዘለናዮ ኮፍ ክንብል ኢና። እዚ ጽሑፍ እዚ ኣብ ዝሓለፈ ጀሚርናዮ፣ ሕጂ ሳልሳይ ግዜ ኢና ተመሊስና ንሪኦ ዘለና፣ እናቐጸልናዮ ንኸይድ ዘለና ክፍሊ እዩ። መልእኽቲ ጳውሎስ ናብ ሰብ ኤፌሶን ኣብ ክልተ እዩ ዝኽፈል። እቲ ቀዳማይ ክፋል ካብ ምዕራፍ 1 ስጋዕ ምዕራፍ 3 ዘሎ እዩ። እቲ ካልኣይ ክፋል ከኣ ካብ ምዕራፍ 4 ስጋዕ ምዕራፍ 6 ዘሎ እዩ። ሃዋርያ ጳውሎስ እቲ ቅዲ ኣጸሓሕፍኡ ክንሪኦ ከለና ኣብ ኩሉ መልእኽትታቱ፣ ኣብ ሮሜ ይኹን፣ ኣብ ቆሎሴ ይኹን፣ ኣብ ፊልጲ ይኹን፣ ኣብ ኩሉ ቦታታት እቲ ኣጸሓሕፍኡ ክንሪኦ ከለና፣ ቅድም እቲ ዶክትሪናል ትሩዝ፣ እቲ ሰረት እምነት እዩ ዝነግር። ድሕሪኡ ድማ ተግባራዊ ዝኾነ ትምህርቲ እዩ ዝምህር። መጀመርያ እንታይ ከም ዝኾንና፣ ብእምነት ዝረኸብናዮ ነገር፣ ብዛዕባ ምድሓንና፣ እቲ ብምእማን ተቐሚጥናዮ ዘሎና ቦታ፣ እቲ ብምእማን ረኺብናዮ ዘሎና ክብሪ፣ ተጓናጺፍናዮ ዘለና ክብሪ፣ ብዛዕባ ምድሓንና፣ ምልዋጥ ህይወትና ከመይ ከም ዝኾነ ምስ ተዛረበ፣ ድሕሪኡ ኸዓ፣ እምበኣር ተለዊጥኩም ካብ ኮንኩም፣ ሓደሽቲ ፍጥረት ካብ ኮንኩም፣ ዝደሓንኩም ሰባት ካብ ኮንኩም፣ እቲ ኣብ ዓለም እትነብርዎ ናብራ ክትነብሩ ከለኹም ከኣ፣ ከምቲ ዝደሓንኩሞ ዓይነት ኮንኩም ክትነብሩ፣ እቲ ምድሓንኩምን እቲ ናብራኹምንሲ ማዕረ ዝኽብደቱ፣ ዝሰማማዕ ናብራ ክትነብሩ፣ ንህይወትኩም ነቲ ስምኩም ዝበቅዕ ናብራ ክትነብሩ እናበለ እዩ ዝምዕድ። ኣብ ሮሜ እንተ ርኢና ክሳዕ 10ይ ምዕራፍ ክዛረብ ምስ መጸ፣ ምስ ጸንሐ፣ ኣብ 12 ምስ ከድና፣ እቲ ኣነባብራ ከመይ ክንነብር ከም ዘለና ይነግር። ኣብ ኤፌሶን ምስ መጻና ኸኣ ካብ 1 ስጋዕ 3 ብጎይታ እተጎናጸፍናዮ በረኸትን ክብርን ተቐሚጥናዮ ዘለና ክብርን ምስ ነገረ፣ ኣብ 4 ኸኣ ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ ኢሉ፣ ነቲ እተጸዋዕናሉ ጽዋዓ፣ ነቲ ካብ 1 ስጋዕ 3 ተዛሪቡሉ ዘሎ ጽዋዓ፣ ንዕኡ ዝበቅዕ፣ ንዕኡ ማዕረ ዝኽብደቱ ዝኾነ፣ ማዕረ ክብሪ ዘለዎ፣ ነቲ ህይወትና ተጸዊዕናዮ ኣረጊት ሰብና ምስ ግብሩ ቀንጢጥና፣ ሓድሽ ሰብ ብጽድቅን ብፍቕርን ዝተፈጥረ ሓድሽ ሰብ ዝለበስናዮ፣ ብኣምላኽ ዝተጓነጸፍናዮ ካልኦት ሰባት ከም ዝኾንና መጠን፣ ልክዕ ንዕኡ ዝበቅዕ፣ ምስኡ ማዕረ ዝምዘን ኣካይዳን ናብራን ክህልወና እዩ ዝምዕደና ማለት እዩ። ንሱ ባዕሉ ጳውሎስ ዘይነብረሉ ኣይሰበኸን። ኣነ እሱር ብጎይታ፣ እታ እሱር ብጎይታ ኢሉ ኣብኣ ከእትዋ እተገደደ፣ እቲ ዝብሎ ዘሎስ ዘይነብረሉ ከም ዘይኮነ፣ ንሱ ነቲ እተጸውዓሉ ጽዋዓ ብቑዕ ኮይኑ ዝመላለስ ባርያ ኣምላኽ ምዃኑ እናነገረ፣ እቶም ዝምዕዶም ዘሎ ኣብ ኤፌሶን ዘለዉ ቅዱሳን ከኣ ከምቲ ንሱ ንክርስቶስ ዝበቅዕ ናብራ ዝነብር ዘሎ፣ ከምቲ ህይወቶም ክርስትያናት ተባሂሎም፣ ቅዱሳን ተባሂሎም ተጸዊዖም ዘለዉ፣ ንዕኡ ዝበቅዕ ናብራ ኸኣ ክነብሩ ከም ዘለዎም እዩ ምዒድዎም። እቲ ማዕዳ ኣብ ዝሓለፈ ተዛቲናሉ ኣሎና። ማዕዳ ጥራይ ዘይኮነ፣ ልመና፣ ምሕጽንታ፣ እርጅ ዘለዎ ናይ ሓደ ግዜ ዘይኮነ፣ ብቐጻሊ ነቲ ጽዋዕኹም ዝበቅዕ ናብራ ንበሩ ዝብል ሃመር ዝገብር፣ ነቲ ጽዋዕኹም ዝበቅዕ ናብራ ንበሩ፣ ንበሩ፣ ነቲ ጽዋዕኹም ዝበቅዕ ናብራ ንበሩ እናበለ ደጋጊሙ ዝዛረቦ ዓይነት ከም ዝኾነ፣ እቲ እምዕደኩም ኣለኹ ዝብል ናይ ሓደ ግዜ ዘረባ ዘይኮነ፣ ናይ ቀጻሊ ብዝኾነ ልመና ብዘለዎ፣ ምንዝናዝ ብዘለዎ፣ እርጅ ዝገብር፣ በጃኹም ኢሉ ዝልምን፣ ኣብ እግሮም ዝወድቕ ዓይነት ኮይኑ፣ ነቲ ጽዋዕኹም ዝበቅዕ ክትነብሩ እምሕጸነኩም ኣለኹ ከም ዝበሎም ኣብ ዝሓለፈ ተዛቲናሉ ኣሎና። እምበኣር ድሕሪኡ ዝረኣናዮ እንታይ እዩ? ሃዋርያ ጳውሎስ ነቲ ጽዋዕኹም ዝበቅዕ ናብራ ክትነብሩ ኣለኩም ምስ በለ፣ ነቲ ጽዋዕኦም ዝበቅዕ ናብራ ክነብሩ ከለዉ ከመይ ኢሎም እዮም ክነብሩ ዘለዎም ክፉት ገይሩ ኣይገደፎን። መምርሒ ኸኣ ሂብዎም፣ ከመይ ኢሎም ክነብሩ ከም ዘለዎም። እቲ ቀዳማይ ከመይ ኢሎም ክነብሩ ከም ዘለዎም ኣብ ጥቕሲ 2 ብትሕትና ዘበለ ኢልዎም። መጀመርያ ምልክት ናይ ምድሓንና፣ ምልክት ክርስትያን ምዃንና፣ ምልክት ምስ ክርስቶስ ከም ዝሞትናን ከም ዝተቐበርናን ከም ዝተንሳእናን ብሓዳሽ ህይወት ክንመላለስ፣ ምልክት ነፍስና ኣብ ሰማይ ምስ ኣምላኽ ተሰዊራ ከም ዘላ ዝፍለጥ ኣብ ህይወትና ክንነብር ከለና ናይ ትሕትና ባህሪ ክህልወና፣ ትሑታት ክንከውን ከሎና እዩ። ትዕቢተኛ ባህሪ ኣንጻር ናይ ትሕትና ምዃኑ ርኢና ኣሎና። ብትዕቢት እናተመላለስና ንክርስቶስ ዝመስል ህይወት ክህልወና፣ ነቲ እተጸዋዕናሉ ጽዋዓ ብቑዓት ኮይንና ክንመላለሰሉ ዝኽእል ነገር ክንገብር ከም ዘይንኽእል ርኢና። ብኻልኣይ ደረጃ ዝረኣናዮ ለውሃት ዝብል፣ እዚ ለውሃት ዝብል ኣብዚ ጠቒስዎ ዘሎ ዓቕሊ ተባሂሉ ክትርጎም ይከኣል እዩ። ምግታእ ርእስኻ ተባሂሉ እውን ክትርጎም ዝከኣል ቃል ምዃኑ ርኢና። እቲ ካልኣይ ደረጃ ኸኣ ምስቲ ትዕግስቲ ተሰሪዑ ዝኸይድ፣ ከም ሰንሰለት እናተኣሳሰረ ዝኸይድ፣ ትዕግስቲ እንተሊካ ስዒቡ ኸኣ ለውሃት ይመጽእ እዩ፣ ወይ ዓቕሊ ይመጽእ እዩ፣ ርእስኻ ምግታእ ይመጽእ እዩ። መጀመርያ መሰረቱ ግና ትሕትና እዩ። ስለዚ ትሕትና እንድሕር ኣሎ፣ ብድሕሪኡ ስዒቡ ዝመጽእ ርእስኻ ምግታእ ወይ ዓቕሊ ወይ ለውሃት ኢልና ጠቒስናዮ ኣሎና። ሎሚ ብሳልሳይ ደረጃ እንሪኦ እቲ ብህድኣት ዝብል ቃል እዩ። ስለዚ እቲ ሓደ ረቋሒ ነቲ ጽዋዓና ዝበቅዕ ናብራ ከም እንነብር እነርእየሉ ረቋሒ ብህድኣት ምምልላስ እዩ። እዚ ህድኣት ዝብል ቃል ካብቲ ማክሮቱሚያስ ዝበሃል ቃል ግሪኽ ዝተተርጎመ እዩ። ክልተ ቃል እዩ። እዚ ማክሮቱሚያስ ዝበሃል ክልተ ቃል እዩ። እቲ ማክሮ ዝብል ክትርጎም ከሎ ነዊሕ ወይ ከዓ ርሑቕ ዝብል ትርጉም እዩ ዘለዎ። ማክሮ ዝብል ኣብቲ ናይ ግሪኽ ማለት እዩ። ቱሚያ ወይ ከዓ ቱሞስ ዝብል ከዓ ዝነድድ ኣብ ውሽጥኻ ዝረስነካ ረስኒ ናይ ቁጥዓ ስምዒት፣ ብርቱዕ ዝነድድ ስምዒት፣ ዝስርንቕ ስምዒት፣ ቁጥዓ፣ ንዴት፣ ነድሪ ዝብል ትርጉም ኣለዎ። ስለዚ ማክሮቱሚያ ወይ ከዓ ህድኣት ዝብል ቃል ክልቲኡ እቲ ቃል ምስ ተጸንበረ፣ ብሓንሳእ ምስ ኮነ ዘስምዖ ትርጉም ዓቕሊ ወይ ከኣ ብርቱዕ ስምዒት ተቖጻጺርካ ንነዊሕ ምጽናሕ፣ ዝነድድ ስምዒት ሒዝካ ንርሑቕ ምቕጻል፣ ዝነድድ ቁጥዓ ተጸሚምካ ንነዊሕ ግዜ ምጽናሕ፣ ሰርኒቑ ገንፊሉ ክትኮስ ዝደሊ ዝነድድ ቁጥዓ ተጸሚምካ ንነዊሕ ግዜ ምጽናሕ ዘስምዕ ትርጉም ኣለዎ። ስለዚ እዚ ኣብዚ ህድኣት ኢልዎ ዘሎ ትዕግስቲ ወይ ከኣ ነዊሕ ምጽማም ዝብል ትርጉም ከም ዘለዎ ነቕልበሉ። ህዱእ፣ ትዕግስተኛ ወይ ተጸማሚ ሰብ ብኣሉታዊ ኩነታት ተስፋ ከይቆረጸ ተጸሚሙ ብዓቕሊ ዝሓልፍ ሰብ እዩ ዘመልክት። ምጽዋር፣ ውሽጥኻ ክትኮስ ደልዩ ከሎስ ገቲእካዮ ንነዊሕ ግዜ ምኻድ። ዝነድድ ቁጥዓ ውሽጥኻ እናነዘረካ ከሎስ ንዕኡ ግና ዓቑርካዮ ተጸሚምካ ተዓጊስካ ምቕጻል። ብትዕግስቲ ንነዊሕ ግዜ ምኻድ። ከየቋረጽካ ኣሉታዊ ኩነታት ኣብቲ ከባቢኻ እናገጠመካ ከሎስ ነቲ ኣሉታዊ ኩነታት እናረኣኻዮ ክኸውን ከሎ እናረኣኻዮስ ንስኻ ግን ስንኻ ነኺስካ ምቕጻል፣ ምኻድ፣ ብትዕግስቲ ብህድኣት ምቕጻል ዝብል እዩ እቲ ሓሳብ ኣብዚ ዝነግረና ዘሎ። ኣብ መጽሓፍ ቅዱስ ተመሊስና ክንርኢ ከለና ኣብነት ዝኾኑና ቅዱሳን በዚ ኸምዚ መገዲ እናሓለፉስ ኩሎም እኳ ደኣ ክሪኦ ከለኹ እቶም ናይ ኣምላኽ ሰባት ናይ ብሉይ ኪዳንን ናይ ሓድሽ ኪዳንን እዚ ህድኣት ዝብል ተዓጊስካ ተጸሚምካ ንነዊሕ ምቕጻል ዘርኣዩ ኣመንቲ ምዃኖም፣ ናይ እምነት ጀጋኑ ምዃኖም ኢና ንርኢ። እቲ ሓደ ብቕዓት ክርስትናና ነቲ ጽዋዓና ዝበቅዕ እነርእየሉ ድማ ተጸሚምካ ተጻዊርካ ዓቕሊ ጌርካ ንነዊሕ ግዜ ክሳዕ መወዳእታ ምኻድ ዘመልክት ምዃኑ ከነቕልበሉ ይደሊ። እቶም ቅዱሳን ኣቦታት እኒ ኣብርሃም እንተተመልከትና ካብ ኣምላኽ ተስፋ ተቐቢሉ ንኽረኽቦ ብዙሕ ዓመታት ሃዲኡ ወይ ተጸሚሙ ተጸብዩ ነቲ ተስፋ ከም ዝረኸቦ እዩ እቲ ቃል ኣምላኽ ዝነግረና። እቲ ህድኣት ዝበልናዮ ንሱ እዩ። ነዚ ድማ እቲ ጸሓፊ ናይ እብራውያን ከምዚ ገይሩ ኣቐሚጥዎ ኣሎ። ከምኡ ኸኣ ብዛዕባ ኣብርሃም ብትዕግስቲ ተጸብዩ ነታ ተስፋ ረኸባ። ተዓጊስካ ምጽባይ፣ ተጸሚምካ ምኻድ፣ ዓቕሊ ጌርካ ምኻድ። ኣብርሃም 25 ዓመት ነቲ ተስፋ ዝተዋህቦ ክረኽቦ ተስፋ ከይቆረጸ ብትዕግስቲ ነቲ ዝኸውን ዘሎ ነቲ ኩነታት ኩሉ እናረኣየ፣ ሙማት ማህፀን ሳራ እናረኣየ ብትዕግስቲ ተጸሚሙ ንነዊሕ ግዜ for 25 years ከም እተጓዕዘ ቃል ኣምላኽ ይነግረና። እግዚኣብሔር ንኣብርሃም ካብ ሃገሩ ምድሪ ኸለዳውያን ክጽውዖ ከሎ ዘርኡ ዓቢ ህዝቢ ከም ዝኸውን ኣተስፊዎ ነበረ። ኣብ ዘፍጥረት ምዕራፍ 12 ጥቕሲ 2። ይስሐቅ እቲ ውሉድ ተስፋ ክሳዕ ዝወሃቦ ግና ኣስታት ወዲ 100 ዓመት ኣቢሉ እዩ ኮይኑ። ወዲ 75 ዓመት እቲ ተስፋ ተዋሂቦ፣ ይስሐቅ እቲ ውሉድ ተስፋ ክመጽእ ከሎ ግን ወዲ 100 ዓመት እዩ ኮይኑ። ስለዚ 25 years እዩ ተጸብዩ። ሃዋርያ ጳውሎስ ድማ ግናኸ ኢሉ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማኑስ ኣይተወላወለን ይብለና። ንምእማን በርትዐ እምበር ነታ ተስፋ በዚ ኩሉ ኩነታት ክሓልፍ ከሎስ ገጽ እግዚኣብሔር እናረኣየ ንእግዚኣብሔር ክብሪ እናሃበ ተጸሚሙ ተዓጊሱ ነቲ ዝገጥሞ ዝነበረ ኩነታት፣ ነቲ ዝሪኦ ዝነበረ ኩነታት፣ ነቲ ተስፋ ዘቑርጽ ዝነበረ ኩነታት እናረኣዮስ ተዓጊሱ ግና ተጸሚሙ ክሳዕ መወዳእታ ከይዱ ነቲ ተስፋ ከም ዝረኸቦ ይነግረና። ብእምነት እናበርትዐ ተጸሚሙ ተጸብዩ ነቲ ተስፋ ከም ዝረኸቦ ነጊሩና። እቲ ጸሓፊ ናይ እብራውያን ድማ መጽሓፍ እብራውያን ንናይ ምጽማም ትዕግስቲ ሙሴ ብኻልእ ቃላት ገይሩ ክልተ ሳዕ ነጊሩና ኣሎ። ኣብ እብራውያን ምዕራፍ 11 ክነግረና ከሎ ብዛዕባ ሙሴ ከምዚ ይብል፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። እቲ መከራ ክጸግብ ዝብል እታ ህድኣት ትብል ወይ ከኣ እታ ማክሮቶሚያ ዝበልናያ ነቲ ዝኸውን ኩነታት ኩሉ ተዓጊሱ ተጻዊሩሲ ኣብ ክንዲ ኣብ ምቾት ዘለዎ ናብራ ዝነብር ምስ ህዝቢ ኣምላኽ መከራ ክቕበል፣ መከራ ክጸውር፣ መከራ ክቕበል፣ መከራ ክጸግብ፣ ክጽመም ሓረየ። ኣብ ጥቕሲ 26 ናብቲ ዓስቢ ጠመተ እሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአ ከም ዝርእዮ ኮይኑ ተዓጊሱ ጸንዐ። እታ ተዓጊሱ ጸንዐ ትብል እታ ማክሮቶሚያስ ትብል ሓንቲ ዓይነት እየን። ተጸሚሙ፣ ተጸሚሙ፣ ተዓጊሱ፣ ተጻዊሩ፣ ነቲ ዝመጽእ መከራ ይምጻእ፣ ኣነ ግን ነታ ተስፋ ክረኽባ እየ። ካብ ኣብ ግብጺ ምቾት ግብጺ ዝጥዕመንስ ምስ ህዝበይ መከራ እናጸገብኩ ነታ ተስፋ ክረኽባ ይሕሸኒ ኢሉ ነቲ ኹራ ናይ ፈርዖን ከይፈርሀ ብእምነት ንግብጺ ራሕሪሕዋ ወጸ። እብራውያን ምዕራፍ 11። ስለዚ እዚ ናብ ህድኣት ተተርጒሙ ዘሎ ማክሮቱሚያስ ዝበሃል ቃል ተስፋ ዘይቀብጽ፣ ዘይሕለል፣ ክሳዕ መጨረሻ ዋላ ኩነታት እንተጸንከረን እንተመረረን ጸኒዑ ዝጽመም ዝብል ትርጉም ዘለዎ እዩ። ስለዚ ሓደ ናይ ጎይታ ምዃንና እተጸዋዕናን እተለወጥናን ከም ብሓድሽ ዝተወለድናን ቅዱሳን ምዃንና፣ ኣብ ደንበ ቅዱሳን ከም እተጸንበርና ናይ ኣምላኽ ምዃንና እንፍለጠሉ፣ ነቲ ጽዋዓና ዝበቅዕ ናብራ ክንነብር ክንብል ከለናስ ዝጽመሙ ሰባት ብምዃን ኢና ብቕዓትና ነቲ ጽዋዓና ነርኢ። ማዕረ ክንደይ ንጽመም? እዚ ዘመን እዚ ጠራዕራዕ ዝኾነ ዘመን እዩ። ብንእሽተይ ዝትንከፍ፣ ብዓቢ ዝትንከፍ፣ ዓቕሊ ዘይብሉ፣ ተጻዋርነት ዘይብሉ ዘመን ኢና በጺሕና ዘለና። እቶም ኣመንቲ ቅዱሳን ኣቦታት ከም እኒ ኣብርሃም፣ ከም እኒ ሙሴ፣ እቶም ናይ ሓድሽ ኪዳን ቅዱሳን እውን ነቲ ዝኸውን ዝገጥሞም ዝነበረ ኩሉ እናተጻወሩስ ነታ ተስፋ እናጠመቱ፣ ነቲ ኣምላኽ ዝበሎም ንዕኡ ጥራይ እናቕለቡ፣ ንዝገጥሞም ዘበለ ኩሉ ተጻዊሮም ተጸሚሞም ሓሊፎም እዮም ነቲ ተስፋን ነቲ ዓወትን ዝረኸብዎ። ክንደይ ትጽመም ኣለኻ? ክንደይ ብህድኣት ትመላለስ ኣለኻ? ክንደይ ዓቕሊ ጌርካ ኣለኻ? ነቲ መንነትካ ዘርኢ ዓቕሊ ኣለካ ድዩ? ነቲ ሽምካ ዘርኢ ዓቕሊ ኣለካ ድዩ? ብቑዕ ኮይንካ ዶ ትመላለስ ኣለኻ ኢኻ? ስለዚ ብብቕዓት ከምቲ ጳውሎስ ዝኣዘዞ ብልጫ ዘለዎ ህይወት፣ ሓደ እቲ ደግነት ናይ ኣምላኽ ክንለብሶ ዘለና እዚ ህድኣት ዝብል ቃል እዩ። ዘገርም ነገር እናጠቐስኩ ከይደ፣ ኣብርሃም ጠቒሰ ኣለኹ፣ ሙሴ ጠቒሰ ኣለኹ፣ ካልኦት ሰባት እውን ክጠቅስ እየ። ዘገርም ነገር ዝረኣኽዎ ኣሎ። እዚ ብልጫ ዘለዎ ደግነታዊ ህይወት ኣመንቲ ናይ ብሉይን ሓድሽን ኪዳን ከም ዝኾነ ኢና ርኢና ዘለና። ያዕቆብ ክነግረና ከሎ ኣብ መልእኽቱ፣ ነቢያት ብሉይ ኪዳን ብትዕግስቲ እናተጸመሙ መልእኽቶም ከም ዘብጽሑ ነጊሩና ኣሎ። ክርስትያናት ድማ ኣርኣያኦም ክንወስድ ከምዚ ክብል ምዒዱና ኣሎ። እዛ ተምፕሬቸር ከመይ ኣላ? እዛ ናይ እስኪ ረእያ፣ ኤር ኮንዲሽን እንዲያ ኣላ። ቁሩብ ሞይቁ ኣሎ። 70 ግበር። ክብሪ ንእግዚኣብሔር ይኹን። ሃሩር ኮይኑኩም ዶ ሓቀይ? ምኽንያቱ ብዙሓት ሰባት ክርእየኩም ጸኒሐ ከምዚ ትብሉ ኣለኹም ኣእዳውኩም ትኽስ። ክትዝሕል እያ። ነቲ ጥቓኹም ዘሎ በዚ ናይ ኢድኩም ጎኒ ጌርኩም ጣዕ ኣቢልኩም ተበራበር በልዎ። ተበራበር፣ ኣይትፍርሁ። ተበራበር፣ ኣይትደቅስ። ክብሪ ንእግዚኣብሔር ይኹን። ስለዚ እቲ ትምህርትና ምጽማም እንዲ፣ ተጸመም፣ ተጸመም፣ ተዓገስ። ቁሩብ ደቓይቕ እየን። ክብሪ ንእግዚኣብሔር ይኹን። ስለዚ ነቲ ዝተጸዋዕናሉ ጽዋዓ፣ እቲ ዝተጸዋዕናሉ ጽዋዓ ማዕረ ክንደይ ተረዲእና ከም ዘሎ ኣይፈልጥን። እቲ እተጸዋዕናሉ ጽዋዓ እንድሕር ተረዲኡና ኮይኑ፣ እቲ ንዕኡ ዝበቅዕ ናብራ ምንባር ማለት እንታይ ማለት ምዃኑ ግሉጽ ኮይኑ ክርድኣና ይኽእል እዩ። እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባርኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። መንፈሳዊ በረኸት ዘበለ ተባሪኽና ከም ዝኾንና ነጊሩና ኣሎ። ምሕረት ካብ ሓጢኣት ከም ዝረኸብና፣ ከም ዝደሓንና ነጊሩና ኣሎ። እዚ ምርዳእ እዚ ኣብ ውሽጥና ምስ ኣተወ፣ ኣብ ምዕራፍ 4 ጥቕሲ 21 22 ምስ ከድና፣ ብጽድቅን ቅድስናን እተፈጥረ ሓድሽ ልቢ ብክርስቶስ ዝለበስኩም ኢኹም ኢሉ ነጊሩና ኣሎ። ኮይንናዮ ዘለና ብሓቂ እንድሕር ፈሊጥናዮ፣ ድሕሪኡ ንዕኡ ዝበቅዕ ናብራ ምንባር ማለት እንታይ ማለት ምዃኑ ክርዳኣና ክቐልል እዩ ማለት እዩ። ስለዚ ብትሕትና ዘበለ ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ኢሉና ዘሎ እንታይ ይብለና ከም ዘሎ፣ ነቲ እተጸዋዕናሉ ጽዋዓ ብቑዕ ናብራ ክንነብር ከመይ ከም ዝኾነ ብሩህ ኮይኑ ክረኣየና ይኽእል እዩ። ስለዚ ኣብዚ ህድኣት ዝብል ምጽማም ዝብል እዩ። ምጽማም ከኣ ዝደለኻዮ ክኾነልካ ከሎ ኣይኮነን። እቲ ዝደለኻዮ ካልእ፣ እቲ ዝኸውን ዘሎ ካልእ። እቲ ትልምኖ ዘለኻ ካልእ፣ እቲ ትረኽቦ ዘለኻ ኸኣ ካልእ። እቲ ትደልዮ ካልእ፣ እቲ ትሓልፎ ዘለኻ ኸኣ ካልእ። በበይኑ ዘይሰማማዕ፣ ዝገራጮ ስጊንጢር ኮይኑ ኣብ ህይወትካ ክርከብ ከሎ፣ ከመይ ኢኻ ትኸይድ? ከመይ ኢኻ ሃንድል ትገብሮ? ከመይ ኢኻ ትሕዞ? ኣብ ስራሕካ፣ ኣብ ሓዳርካ፣ ኣብ ቤተ ክርስቲያን፣ ምስ ኣሕዋትካ፣ ምስ ኣዝማድካ፣ ምስ ኩሉ ክትመላለስ ከለኻ፣ ምስ ደቂ ህዝብኻ፣ መንነትካ ምስ ፈለጥካ፣ ከም ክርስቲያን ኮይንካ ክትመላለስ ከለኻስ፣ ነቲ ንስኻ ትደልዮን ትሓስቦን ኣንጻሩ ዝኾነ ስግንጢር ዝኾነ ነገር ኣብ ህይወትካ ክምጽእ ከሎ፣ ክፍጠር ከሎስ እንታይ፣ ከመይ ኢኻ ሪስፖንድ ትገብር? ከመይ ኢኻ ሪኣክት ትገብር? How do you do that? ስለዚ ጳውሎስ ንሱ እዩ ዝነግረና ዘሎ። እቶም ቅዱሳን እኒ ኣብርሃም፣ እኒ ሙሴ፣ እኒ ኢሳያስ፣ እኒ ኤርምያስ ክንሪኦም ኢና፣ እኒ ጳውሎስ፣ እዚኣቶም እቲ እተጸበይዎን እቲ ዘጋጠሞምን ሰማይን ምድርን፣ እቲ ኣምላኽ ዝበሎምን እቲ ኣብ ህይወቶም ዝኸውን ዝረኣይዎን ዘይራኸብ እዩ። እቲ ኣምላኽ ዝብሎምን እቲ ግበርዎ ዝብሎምን ክትሓስቦ ከለኻ ብሰብ፣ ብናይ ሰብ ኣእምሮ ዘይጋጠም እዩ፣ ዘይከይድ እዩ። ጭንቂ ዝኾነ ነገር ኢኻ ትርኢ። ግና ነቲ ዝሰምዕዎ ኣምላኽ ሰሚዖምሲ ብትዕግስቲ ብህድኣት ተጸሚሞም ተጻዊሮም ነቲ ኣምላኽ ዝበሎም ገይሮም፣ ነቲ ኣምላኽ ዝበሎም ፈጺሞም፣ ንኣምላኽ ኣስሚሮም እዮም ሓሊፎም። ክነግረና ከሎ ኣብዚ ያዕቆብ በጺሕናዮ ዘለና፣ እቶም ነቢያት ብሉይ ኪዳንሲ ከመይ እዮም ተዓጊሶም? ከመይ እዮም ተጸሚሞም ተጻዊሮም? ነቲ ተስፋ ኣምላኽ ረኺቦሞ? ክነግረና ከሎ ከምዚ ኢሉና ኣሎ። ንዓና ክምዕደና ከሎ ነቶም ናይ ሓድሽ ኪዳን ኣመንቲ ሃዋርያ ያዕቆብ ከምዚ ኢሉ፣ ኣቱም ኣሕዋተይ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም፣ ኣብነት ግበርዎም፣ ምሳሌኹም ይኹኑ። በቲ ዝሓልፍዎ መከራ ከመይ ከም ተዓገሱ፣ ከመይ ከም ተጸመሙ፣ ከመይ ተጸሚሞም መልእኽቶም ከም ዘብጽሑ፣ ከመይ ተጸሚሞም ነቲ ተስፋ ኣምላኽ ከም ዝረኸብዎ ትፈልጡ ኢኹም። እንሆ እቶም እተዓገሱ ብፁዓን እዮም ንብሎም ኣሎና ኢሉ ያዕቆብ። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝተመልአ ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም ይብል ያዕቆብ ምዕራፍ 5 ካብ ጥቕሲ 10 ስጋዕ 11። ካልእ ድማ እግዚኣብሔር ንኤርምያስ ምስ ጸውዖ፣ እቲ ህዝቢ ንመልእኽትኻ ኣይሰምዖን እዩ ኢልዎ። ሓሊፎም እኳ ደኣ ኣንጻርካ ክኸዱ እዮም፣ ክጸልኡኻን ከላግጹልካን ከሳድዱኻን እዮም። ቃላትካ ኣይክሰምዕዎን እዮም፣ ግናኸ ንስኻ ንቓላተይ ንገሮም። ኣስተውዕሉ ብሩኻት ኣሕዋት። ኣይሰምዑኻን እዮም፣ ሕሰብዎ፣ ንገሮም። እንድሕር ዘይሰምዑኒ ኮይኖምሲ እንታይ ኢለ እየ ዝነግሮም ኢሉ ኤርምያስ ምስ እግዚኣብሔር ክከራኸር ይግብኦ ነይሩ። ኣይመስለኩም? ኣይሰምዑኻን እዮም። ኣይሰምዑኻን እዮም፣ ትብሎ ዘበለ ኣይከቕልቡሉን እዮም። ግና ኸልእከካ ኣለኹ፣ ንገሮም። ኤርምያስ ምስ ከደ ኸኣ ከምቲ እግዚኣብሔር ዝበሎ ኮይኑ እዩ ጸኒሕዎ። ምስ ከደ ጸፊዖሞ፣ ኣላጊጾምሉ፣ ኣብ ጉድጓድ የእትዮሞ፣ ንቓል እግዚኣብሔር ኣይሰምዕዎን። ምሉእ ዘመኑ ክምስክር ነይሩስ ሓደ ሰብ ከየድሓነ፣ ሓደ ሰብ ከይተነስሐ፣ ሓደ ሰብ ከይተመለሰ። ንሱ ግና እሙን ኮይኑ ነቲ ኩሉ ዝመጾ ዝነበረ ተጻዊሩን ተጸሚሙን ነቲ ኣምላኽ ዝበሎ ገይሩ እዩ ሓሊፉ። ኩሉ ከም ተጸበኻዮ ይኾነልካ ማለት ኣይኮነን። ብዙሕ ነገር ክመጽእ ይኽእል እዩ። ኣብታ እዋን እቲኣ ተጸሚምካስ ንኽብሪ ኣምላኽ ዲኻ ትደሊ? ኣብታ እዋን ተጸሚምካስ ፍቓድ ኣምላኽ ዲኻ ትገብር? ኣብታ እዋን እቲኣ ተዓጊስካስ ናይ እግዚኣብሔር ሓሳብ ዲኻ ተገልግል? ኣብታ እዋን እቲኣ ተጸሚምካስ ንእግዚኣብሔር ዝበለካ ዲኻ ትሰምዕ? ተጻዊርካስ እግዚኣብሔር ዝበለኒ ጥራይ እየ ዝገብር ዲኻ ትብል? ወይስ ተመሳምስ? ኣብ ኤርምያስ ምዕራፍ 1 ካብ 5 ስጋዕ 19 ነዚ ክንረኽቦ ንኽእል ኢና። ነቢ ኢሳይያስ እውን ክጽውዖ ከሎ እግዚኣብሔር ከምቲ ንኤርምያስ እታ ሃገር ንመልእኽቱ ከም ዘይትሰምዕ ካብ ሓጢኣታ ኸኣ ከም ዘይትምለስን ኣፍሊጥዎ ነበረ። ኣብ ኢሳይያስ 6 ካብ 9 ስጋዕ 12። ኣይሰምዑኻን እዮም፣ ግና ንገሮም። ኣይሰምዑኻን እዮም። ኣብ ዓድና ምስል ኣሎ፣ ኣብ ዘይሰምዓካ ደብርሲ ኣይትመሃለል። ኣብ ዘይሰምዓካ ደኣ እንታይ ኢኻ ንዘይሰምዓካ? እግዚኣብሔር ግን ኣይሰምዑኻን እዮም፣ ኣይሰምዑኻን እዮም። ግን እንታይ ግበር? ንቓላተይ ግና ንገሮም፣ ንገሮም። ምጽማም ዝሓትት ጽዋዓ እዩ። ምጽማም ዝሓትት መልእኽቲ እዩ። ትዕግስቲ ዝሓትት መልእኽቲ እዩ። ንዘይሰምዓካ ምግልጋል ቀሊል ነገር ኣይኮነን። ንዘየቕልበሉ ነቲ ናይ ኣምላኽ ነገር፣ ናይ ኣምላኽ ነገር ክትነግሮ ቀሊል ነገር ኣይኮነን። ኪድ ንገሮም። እቲ ምጽዋርን እቲ ትዕግስትን እቲ ህድኣትን ኣብቶም ነቢያት ዝነበረ ንረኣዩ። ተጸሚሞም፣ ተዓጊሶም፣ ተጻዊሮም ንኹሉ ነቲ ፍቓድ ኣምላኽ ኣገልጊሎም፣ ናይ ኣምላኽ ኮይኖም ንኣምላኽ ኣስሚሮም እዮም ሓሊፎም። ነቲ ጽውዕኦም ዝበቅዕ ናብራ ነይሮም እዮም ሓሊፎም። ነቲ እግዚኣብሔር ዝሃቦም ክብሪ ዝበቅዕ ናብራ፣ ነቲ እግዚኣብሔር ዝጸውዖም ጽውዓ ዝበቅዕ ኣገልግሎት ኣገልጊሎም እዮም ከይዶም። ብዝኾነ ነገር ክምህ ከይበሉ፣ ብዝኾነ ነገር ከየላገሱ፣ ካብ ፍቓድ ኣምላኽ ከይወጹ፣ ካብ ሓሳብ ኣምላኽ ከይወጹ፣ ነቲ ፍቓድ ኣምላኽ ክነብሩ ብምሉእ ልቦም እናጸዓቱ፣ ኩነታት ብዘየገድስ ንኹሉ ተጸሚሞም፣ ተጻዊሮም፣ ንኣምላኽ ኣኽቢሮም እዮም ሓሊፎም እቶም ናይ ብሉይ ኪዳን ኣቦታት። ስለዚ ኢሳይያስ ምስናይዚ ኩሉ ግና ብትዕግስቲ እናተጸመመ እሙን ኮይኑ ንኣምላኹ ኣገልጊሉ እዩ ሓሊፉ። ሃዋርያ ጳውሎስ እውን ብህይወቱ ንጎይታ ኣኽቢሩ ክሓልፍ ኢሉ ብብዙሕ ሓይለ ገደል፣ ጸበባን መከራን መስጎግትን ተጸሚሙ ዝሓልፍ ዝነበረ ባርያ ኣምላኽ እዩ። ኣብ ቂሳርያ ኸሎ ናብ የሩሳሌም እንተኸይዱ ማእሰርትን መከራን ከም ዘጋጥሞ ነቢ ኣጋቦስ ብመንፈስ ተዛረቦ። እቶም ቅዱሳን ቂሳርያ ንየሩሳሌም ከይከይድ ኣሕሚሞም ለመንዎ። ንሱ ግና ከምዚ በሎም፣ ምእንቲ ስም ጐይታና የሱስ ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ ዘለፎም። ኣብቲ ዝጸሓፎ ሉቃስ ኣብ ግብረ ሃዋርያት ከምዚ ኢሉና ኣሎ። ሽዑ ጳውሎስ፣ ኣቱም እትበኽዩን ልበይ እትሰብሩንን እንታይ ትገብሩ ኣለኹም? ኣነ ምእንቲ ስም ጐይታና የሱስ ኣብ የሩሳሌም ንሙማት ደኣ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ መለሰሎም ይብለና። ስለዚ ህዱእ ኣማኒ ቀልጢፉ ዝበደልዎ ሕነ ክፈዲ ዘይህወኽ እዩ። ወዲ ኣድጊ እዩ ዝበሃል። ኖ፣ ኖ፣ ኖ። ህዱእ ኣማኒ ቀልጢፉ ንዝበደልዎ ሕነ ክፈዲ ዘይህንደድ፣ ዘይህወኽ፣ ርእሱ ዝቆጻጸር ዓይነት ሰብ እዩ። ህድኣት ፍረ መንፈስ እዩ። ህድኣት ፍረ መንፈስ ቅዱስ እዩ። ዘይህዱእ ምዃን ከኣ ፍረ ስጋ እዩ፣ ፍረ ሰይጣን እዩ። ዓቕሊ ምስኣን ፍረ ስጋ እዩ። ፍረ መንፈስ ግና ህድኣት እዩ። ገላትያ 5ይ ምዕራፍ ጥቕሲ 22፣ እቲ ፍረ መንፈስ ግና ዓቕሊ፣ ፍቕሪ፣ ህድኣት፣ ሕያውነት፣ እምነት፣ ይኣኽለኒ ምባል፣ ህድኣት ፍረ መንፈስ እዩ። ኣብ ጢሞቴዎስ እውን ከምኡ ኢሉ ኣሎ፣ እቲ ኣገልጋሊ ህዱእ ክኸውን፣ ዓቕሊ ዘለዎ ክኸውን፣ ዝጽመም፣ ዝጻወር ክኸውን ከም ዘለዎ ኣብ ጢሞቴዎስ እውን ገሊጹ ኣሎ። 2ይ ጢሞቴዎስ 4ይ ምዕራፍ ጥቕሲ 2። ኣብ ቆሎሴ እውን ነቶም ቅዱሳን ከምኡ ኢልዎም ኣሎ፣ ህድኣት ክህልዎም። ክልተ ግዜ ኣብ ጥቕሲ 11ን ኣብ 3ይ ምዕራፍ ጥቕሲ 13ን ነጊርዎም ኣሎ። ህዱእ ወይ ዕጉስ ኣማኒ ሰባት ኣብ ልዕሊኡ ዝፈጸምዎ ኩሉ ተጸሚሙ ዝቕበል ዓይነት ሰብ፣ ዝመጾ ዘበለ ኩሉ ዝቕበል ዓይነት። ዘገርም ነገር፣ ብርቱዕ ሰብ ዝበሃል ርእሱ ተቖጻጺሩ ሓቂ ዝዛረብ፣ ርእሱ ተቖጻጺሩ ቅኑዕ ዝገብር፣ ርእሱ ዘይቆጻጸር፣ ጥሪፍ ጥሪፍ ዘይብል፣ እንታይ ደኣ ርእሱ ተቖጻጺሩሲ እቲ ሓቂ ዝኾነ ዝገብር፣ ህዱእ መንፈስ ዘለዎ፣ ዓቕሊ ዘለዎ። ኣብ ቤትና የድልየና እዩ ምጽዋር። ሰብኣይን ሰበይትን የድልዮም፣ ውሉድን ወላድን የድልዮም። ምስ ደቅና ትዕግስቲ የድልየና፣ ምጽዋር የድልየና። ኣብ ቤተ ክርስቲያን የድልየና። ከም ገለ ዘይኮኑ፣ ከምቲ ንሕና ዘይንደልዮ ክኾኑ ከለዉ፣ እቲ ውሽጥና ትንክፍ ከብልዎ ከለዉስ ዝነዝረና ዘይኮነስ፣ ነገራት ህድእ ኢልና ተጸሚምና ተጻዊርና እቲ ቅኑዕን እቲ ሓቅን ንገብር ዓይነት ሰባት ክንከውን እዩ ዝግባኣና። ከምኡ ክንገብር ከለና እዩ ነቲ ጽዋዕና ዝበቅዕ ናብራ ንነብር ኣለና ኢልና ተመኪሕና ክንዛረብ እንኽእል። ንሱ እቲ ዕጉስ ኣማኒ ዋላ ነቶም ትዕግስቱ ክውድእ ዝፍትንዎ ከይተረፈ ንኹሉ ሰብ ዝዕገስ ሰብ እዩ። ንኹሉ ሰብ፣ ንድኹም ንብርቱዕ፣ ንጠባዩ ዘይጥዑም ንጠባዩ ጥዑም፣ ንመትሓዚ ዘለዎ ቀይዲ ዘለዎ ቀይዲ ዘይብሉ፣ ኣፉ ድላዩ ዝዛረብ እርኑብ ሰብ በብዓይነቱ። እዚ ኩሉ ከጋጥሞ ከሎስ ንነዊሕ ግዜ እቲ ኣብ ውሽጡ ዝነድድ ዝተፍእ ዘሎ ነገር ዓቑሩ ሒዙ ተጸሚሙ ንኣምላኽ እናረኣየ ፍቓድካ ጥራይ እየ ክገብር ዝደሊ እናበለ ዝኸይድ ኣማኒ ንሱ እዩ ሓቀኛ ኣማኒ። እናዓበየ ዝኸይድ ነቲ ጽውዕኡ ብቑዕ ኮይኑ ዝነብር ሰብ ንሱ እዩ። ኣብ ቀዳማይ ተሰሎንቄ 5ይ ምዕራፍ ጥቕሲ 14 ክነግረና ከሎ፣ ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልንኦም ዝዓረበ ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም። ንኹላቶም ተዓገስዎም። ነቶም ብዘይ ስርዓት ዝመላለሱ፣ ነቶም ሕልንኦም ዝዓረቦም፣ ነቶም ድኹማት፣ ንኹሎም ተዓገስዎም። ተጻወርዎ፣ ጽርዎ፣ ከኣልዎ። Life is short። ህይወት ሓጻር እያ። ህይወት ሓጻር እያ። ብዓቕሊ እያ ትሕለፍ። ብትዕግስቲ እያ ትሕለፍ። ብምጽዋር እያ ትሕለፍ። ማዕበል ንሓጺር ግዜ እዩ። ብምጽማም ይሕለፍ እዩ። ኣቦታትና ክምልሱ ክምስሉ ከለዉ፣ መሸንጎጋስ ድንን ኢልካ ኢኻ ትሕልፋ። መሸንጎጋ ከመይ ጌርካ ትሕልፋ? ድንን። ሓቀይ እንዴ ፍረዝጊ? መሸንጎጋ ፈልጣ ኸውን እዩ እሱ። ብዙሓት መሸንጎጋ ዘይፈልጥዋ ኣለዉ ኣብዚ። ሓደ መዓልቲ ክትገልጸልና እያ። ብትዕግስቲ እዩ ዝሕለፍ። ንምድሪ ዝወርስዋ ዓቃላት እዮም። ንእግዚኣብሔር ዘኽብርዎ ዝዕገሱ እዮም፣ ዝጽመሙ እዮም። ክብሪ ኣምላኽ ዝርእዩ ዝጽመሙ እዮም። ስለዚ ንኹሎም ተዓገስዎም ይብለና። ህዱእ ዕጉስ ኣማኒ ነቶም ዝሓምይዎን ዝኸስዎን ተዓጊሱ ዝጽመም ሰብ እዩ። እናተሓመኻ ትምዕድ፣ እናተሓመኻ፣ እናተሓመኻ። ሓምዩኒ ኢልካ ዘይኮነስ እናተሓመኻስ ትምዕድ። እናኸሰሱኻስ ትዕገስ። ናይ ዓለምን ናይ ክርስቶስን ኣሕዋተይ በበይኑ እዩ። ናይ ዓለምን ናይ ክርስቶስን በበይኑ እዩ። ብርሃንን ጸልማትን እዩ። ንዝሓምዩኻ ተዓገሶም፣ ነቶም ዝኸሱኻ ተዓገሶም። ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ ኣይብልን እዩ። ሓደ ገጽካ ንዝጸፍዓካ ተመሊስካ እቲ ካልኣይ ገጽካ ሃቦ እዩ ዝብል ቃል ኣምላኽ። ክዳንካ ንዝሕደገካ ቀሚሽካ ድማ መሊስካ ሃቦ። ሓደ ምዕራፍ ንዝወሰደካ ክልተ ምዕራፍ ምስኡ ኪድ። እዚ ማለት ተዓገስ፣ ተጸመም፣ ተጻወር፣ ዓቕልኻ ኣይተጽብብ፣ ኣይትገንፍል፣ ግንፍል ግንፍል ኣይትበል፣ ተዓገስ፣ ህዳእ፣ ብህድኣት ተመላለስ። ክሓልፍ እዩ፣ ክወግሕ እዩ፣ ክልወጥ እዩ። ኩነታት ከምኡ ኣይከውንን እዩ። ከምቲ ትሪኦ ዘለኻ ኣይኮነን። እቶም ነቢያት ረኣዮም፣ እቶም ቅዱሳን ረኣዮም፣ ኣብ መወዳእታ ኣምላኽ ዝገበረሎም ረአ። እግዚኣብሔር ክኽሕሰካ እዩ። እግዚኣብሔር ንምድሓንካ ክመጽእ እዩ። ተስፋኻ ክፍጸም እዩ። ተዓገስ፣ ተጸመም። እቲ ንምርዳእካ ትጉህ ዝኾነ እግዚኣብሔር ኣይድቅስን፣ ኣይስልክን፣ ኣይደኽሞን እዩ። እግዚኣብሔር ንምርዳእካ ክመጽእ እዩ። እቶም ዝሓምዩኻ ተዓገሶም። ነቶም ዝኸሱኻ ተዓገሶም። ነቶም ጸርፊ ዘውጽኡልካ ተዓገሶም። ነቶም ዘላግጹልካ ተዓገሶም። ነቶም ዘይሽምካ ዝህቡኻ ተዓገሶም። ተጻወር። ነቲ እተጸዋዕካሉ ጽዋዓ ብቑዕ ኮይንካ እትመላለሰሉ ካልእ ኣቋራጭ መገዲ የለን። እቲ ክርስቶስ ዝኸዶ መገዲ ኢኻ ትኸይድ። እናጸረፍዎስ ዘይጸረፈ፣ እናላገጽሉ ዘየላገጸ፣ መከራ እናጽገብዎስ ሕነ ክፈዲ ኸይበለ፣ ነገሩ ደኣ ነቲ ፍትሒ ዘውጽኣሉ እግዚኣብሔር ኣቦኡ ኣሕሊፉ ዝሃበ እምበር ዘይተማጎተ። ስለዚ ብሩኻት፣ ነቲ እተጸዋዕናሉ ጽዋዓ ብቑዓት ኮይንና ክንመላለስ መንፈስ ህድኣት፣ መንፈስ ምጽዋር፣ ጼርካ ንነዊሕ ሰዓት ምኻድ፣ ንነዊሕ መገዲ ምኻድ፣ ጼርካ ምኻድ። ናይ ብሓቂ ናይ ክርስቶስ ምዃንና ዝፍለጠሉ ኸዓ ሽዑ። ካብ ዓለም እንፍለየሉ ብኡ እዩ። ምስ ዓለም ሓደ ከም ዘይኮንና ተፈሊና እንረኣየሉ ነገር ከምኡ ክንገብር ከለና እዩ። ከምቲ ዓለም ትገብሮ እናገበርና ግና ነቲ ተጸዋዕናዮ ጽዋዓ ብቑዓት ኢና ኢልና ክንዛረብ ብፍጹም ኣይንኽእልን ኢና። ንኣና እግዚኣብሔር እዚ ክእዝዘና ከሎስ ይኺዱ ሓዲጉ ባዕልና ክንገብሮ ብስሬኹም ውፅዋ ኢሉ ኣይኮነን ዝእዝዘና። እግዚኣብሔር ምሳና እዩ። ጸጉኡ ምሳና እዩ። ዘኽእለና ሓይሊ እናሃበ እዩ ግበርዎ ዝብለና። እቲ ምጽማም ተጸመሙ ክብለና ከሎስ ንምጽማም ዝኸውን ጸጋ ኸዓ እግዚኣብሔር ይህበና። ንሕናስ ሓንቲ እታ ልብናን ሓሳብናን ከምቲ ኣምላኽ ዝደልዮ ክንከውን ኢልና ንበገስ እሞ ሓይሊ እግዚኣብሔር ኣብ ህይወትና ኣትዩ ኸዓ ነቲ ዝበሃል ክንገብሮ ከኽእለና እሙንን ጻድቕን እዩ እግዚኣብሔር። ነቲ ብጥቓኹም ዘሎ እግዚኣብሔር ኣሎ ምሳይ በልዎ። እግዚኣብሔር ኣሎ ምሳይ። ነቲ ብጥቓኹም ዘሎ ድሕሪ ሕጂ በልዎ። ኣነ ተጻዋርን ዓቕሊ ዘለዎ ሰብን ክኸውን እየ። እቶም ዘይበልኩም በሉ። ድሕሪ ሕጂ ኣነ ዓቕሊ ዘለዎ ሰብን ተጻዋርን ክኸውን እየ። ካብዚኣ ምስ ወጻእኩም ክፉኣት ሰባት ከጋጥሙኹም እዮም፣ ተበገሱ። ዝተፈላለየ ዓይነት ገዛ ምስ ከድኩም ብዙሕ ነገራት ከጋጥም እዩ። በራድ ምስ ተሰኽተተ ተረሲዑ ክሓርር ክጅምር እዩ። ወዮ ሰብኣይ እንታይ ትብል እንድዒ? ውድእ ድ ኣቢልካያ በቃ ገዛ ከተፍርሳ እንተኾይንካ ሽዑ ወይስ ክትጽመም ዲኻ? It's okay. It's okay. It's okay. እዛ ቃል እዚኣ ክንደይ ጽብቕቲ መስለኩም? It's okay. Okay. ደሓን። ይሕለፍ ደሓን። ምእንቲ መጎጎ ኣንጭዋ ትሕለፍ ዝበሃል ማለት እዩ። ኣብቲ ናይ ሰብ ሓዳር ተማሂርና ምእንቲ መጎጎስ ኣንጭዋ ትሕለፍ። ደሓን። It's okay. ናይ መወዳእታ ዓለም ኣይኮነን። It's okay. It's okay. ካብቲ ሰብ ምሳኻ ዘሎ ዝበልጽ ካልእ የለን። እቲ ሰብ ብሉጽ እዩ። ብሉጽ እዩ እቲ ሰብ። እሱ ይበልጽ። ካብ ነገራት ኩሉ እሱ ይበልጽ ኢልካ ምሕሳብ። It's okay. ገርመኩም እዩ። ከምኡ ምስ በልካ ንጽብሒቱ ክትርኢ ከለኻ እንቋዕ ዝኾነ ነገር ኣይተዛረብኩ፣ ክብሪ ንኣምላኽ ኢኻ ትብል። እንቋዕ ዝኾነ ኣይገበርኩ፣ እንቋዕ ኣክሽን ኣይወሰድኩ፣ እንቋዕ ተጻወርኩ፣ ተጸመምኩ፣ ክብሪ ንኣምላኽ ትብለሉ ነገር እዩ ዝኸውን። ክብሪ ንእግዚኣብሔር ይኹን። ኣብቲ ካልኣይ ኣርእስቲ ክንሓልፍ ግዜና ስለ ዝኣኸለ፣ እታ ድሕሪኣ ዘላ እውን ተመሳሳሊ ሓሳብ ዘለዎ እዩ። ንሓድሕድኩም ብፍቕሪ እናተጻወርኩም ዝብል ሓረግ ከኣ ብድሕሪኡ ንሪኦ። ስለዚ ብትዕግስቲ፣ ብህድኣት፣ መጀመርያ ብትሕትና፣ ድሓር ብለውሃት፣ ድሓር ብህድኣት። ከመይ ጌርና ኢና ብቕዓት ዘለዎ? እቲ ጳውሎስ ዝብለና ዘሎ፣ ኣነ ደጊም ኣነ ብእሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ ምስ በለ፣ ብትሕትና፣ ብለውሃት፣ ብትዕግስቲ። ብትሕትና፣ ብለውሃት፣ ብትዕግስቲ። እዚኦም ከም ሰንሰለት ተተሓሒዞም ዝኸዱ ደግነታት ወይ ብልጫታት፣ ኳሊቲ ናይ ኣመንቲ። ኣማኒ ከርእዮም ዘለዎ ባህርያት ምዃኖም ንሓዞ። ኣብቲ ዝመጽእ ድማ ንሓድሕድኩም እናተጻወርኩም፣ ንሓድሕድኩም ብፍቕሪ እናተጻወርኩም ዝብል ሓሳብ ክንሪኦ ኢና። እግዚኣብሔር ይመስገን። ሓጺር ጸሎት ክንጽሊ ኢና እሞ ናብ ድራር ጎይታ ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኦ ጎይታ፣ ዓቕሊ ዘለዎም ሰባት፣ ንኣኻ ዘኽብሩ፣ ተስፋ ዘይቆርጹ፣ ዘይሕለሉ፣ ንኣኻ ዝርእዩ እግዚኣብሔር ኣምላኽ ክትገብረና ኣብ ስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና ነዚ ዝተነግረ ቃል ዝሓልፈና ዘይኮነስ ኣብ ልብና ዝተርፍ፣ ኣብ ጽላት ልብና ዝውቀጥ፣ ተጻሒፉ ዝተርፍ፣ ኩሉ መዓልቲ እንዝክሮ ክኸውን ብስም ኢየሱስ ንጽሊ። ክብሪ ኩሉ ንኣኻ ይኹን። ስለ ዝሃብካና ኩሉ፣ ኣባና ስለ ዝገበርካዮ፣ ብፍላይ ከኣ ስለቲ ዝሃብካና ወድኻ የሱስ ክርስቶስ፣ ስለቲ ዝረኸብናያ ናይ ዘለኣለም ህይወት ከኣ ነመስግነካ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም የሱስ፣ ኣሜን። ኩላና ካብ ዘለናዮ ሓፍ ኢልና ድራር ጎይታ ክንወስድ ክንመጽእ ኢና። እግዚኣብሔር ይመስገን። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዘንድያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዘንድያታ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ኣለኻ፣ ህይወት ምስ ተረፎ ረኺበ ብስምካ። ውጹእ ሓራ ኮይነ የሱስ ኣለኻ፣ ህይወት ምስ ተረፎ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሃሌሉያ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ክቡር ዋጋዩ ተኸፊሉለይ። ደምና የሱስ እዩ፣ ደምና የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉልና። ደምና የሱስ እዩ፣ ደምና የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ። ደምና የሱስ እዩ፣ ደምና የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ። ደምና የሱስ እዩ፣ ደምና የሱስ እዩ ዋጋ ምድሓነይ። ክቡር ዋጋዩ ተኸፊሉለይ። ደምና የሱስ እዩ፣ ደምና የሱስ እዩ ዋጋ ምድሓነይ። ካብ መርገም ሕጊ ተሻይጡ፣ ዕዳይ ኩሉ ደምሲስዎ። ናይ ሰማይ ዜጋ ዘለዎ ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ፣ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ፣ ናይ ሰማይ ዜጋ ዘለዎ። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ፣ ናይ ሰማይ ዜጋ ዘለዎ። ካብ መርገም ሕጊ ተሻይጡ ዕዳይ ኩሉ ደምሲስዎ፣ መሰል ውልድነት ሂቡኒ። ሃሌሉያ። ናይ ሰማይ ዜጋ ዘለዎ ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉልና። ሃሌሉያ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓንና። ክቡር ዋጋ እዩ ተኸፊሉልና። ደም ናይ የሱስ እዩ፣ እዚ ክቡር ደም። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ሃሌሉያ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ዘይወሰደ እንተሎ ይውሰድ፣ ቅልጥፍ ኢሉ። ወድና ኔይታን ብእንግሊሽ ከንብብ እዩ። He is going to read in English, Nathan. Then after that, I will read in Tigrinya. For I received from the Lord what I also delivered to you, that the Lord Jesus, on the night when he was betrayed, took bread, and when he had given thanks, he broke it and said, "This is my body, is for you. Do this in remembrance of me." In the same way, also he took the cup after supper, saying, "This cup is the new covenant in my blood. Do this as often as you drink it in remembrance of me. For as often as you eat this bread and drink this cup, you proclaim the Lord's death until he comes." ኣነ ኻብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኻትኩም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላትና ብሕብረት ነቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ንጸሊ። እግዚኣብሔር ኣምላኽና፣ ነቲ ንምድሓንና ዝገበርካዮ ግብሪ ፍቕሪ ንዝክሮ ኣሎና። እቲ ሓደ ወድኻ የሱስ ክርስቶስ ኣምላኽ ክንሱ፣ ነቲ ኣምላኽ ምዃኑ ከም ምምንዛዕ ከይረኣየ፣ ስጋ ሰብ ለቢሱ ኣብ ማእከልና ተረኺቡ፣ ንኹሉ ሓጢኣትና ጸይሩ፣ ኣብ ክንዳና ተቐጺዑ ኣብ መስቀል ዝሞተ ወድኻ የሱስ ክርስቶስ ንዝክሮ ኣሎና። ኣብ መቓብር ተቐቢሩ፣ ከምቲ ቅዱሳን ጽሑፋት ዝብልዎ ድማ፣ ብሳልሰይቲ መዓልቲ ካብ ምዉታት ዝተንስአ፣ ምእንቲ ንሕና ጽድቂ ክንረክብ ንሰማያት ዝዓረገ፣ ኣብ ሰማያት ከኣ ኣብ ቅድሚ ኣምላኽ ዝረኣየልና ዘሎ ወዲ ኣምላኽ የሱስ ክርስቶስ ንዝክሮ ኣሎና። ንዕኡ ብምእማን ሕድገት ሓጢኣትን ርስቲ ምስ ቅዱሳንን ረኺብና ኢና እሞ፣ ኣምላኽና ክብሪ ንበካ ኣሎና። ስለ ዝኸፈትካልና፣ ስለዚ ኣፍ ደገ ምድሓን ነመስግነካ፣ ስለቲ እተኸፍለ መስዋእቲ፣ ስለ ስጋ የሱስ ክርስቶስ፣ ስለቲ ዝፈሰሰ ደም ጎይታ ነኽብረካ ኣሎና። ንሕና ድማ ከምቲ ቃልካ ዝብሎ ኬድና መስዋእቲ የሱስ ክርስቶስ ክንነግር፣ ሞቱ ክንነግር፣ ወንጌል ክንነግር ሓይልን ጸጋን ክትበና ድማ ንጽሊ። እግዚኣብሔር ኣምላኽና፣ ስለ ዝረኸብናዮ ምሕረትን ስለ ዝረኣናዮ ፍቕርን ካባኻ እግዚኣብሔር ክብሪ ንበካ። ኩሉ ክብሪ ንኣኻ ይኹን። ኦ ጎይታ፣ ሕጂ ኸኣ ንጽሊ ኣለና። ኩላህና ኣእዳውና ዘርጊሕና ንደቅና ክንጽሊ ኢና። ናብ ትምህርቲ ዝምለስሉ ግዜ እዩ። ኣብ ትምህርቲ ሕጂ ክኸዱ እዮም። ኣብቲ ቤት ትምህርቲ ዝጸንሖም ኣይንፈልጥን፣ እግዚኣብሔር ግና ይፈልጥ። ኣብ ቤት ትምህርቲ ምስ ከዱ ህፃናትን ኩሎም ቆልዑን መንእሰያትን እግዚኣብሔር ምስኦም ክወፅእ፣ ካብ ኩሉ ክፉእ ክሕልዎም፣ ለባማትን ጥበበኛታትን ክገብሮም፣ ምስትውዓል ክህቦም፣ ኣብ መንጎ ጽቡቕን ክፉእን ፈልዮም ክፈልጡ ክኽእሉ እግዚኣብሔር ብርሃን ክህቦም፣ ንኽፉእ ምእባይ፣ ንጽቡቕ ከኣ ሕራይ ክብሉ እግዚኣብሔር ክረድኦም ክንጽሊ ኢና። እግዚኣብሔር ውሉድና ባኻ ነቕርቦም ኣሎና። ንኹሎም ህፃናትን ቆልዑን መንእሰያትን ደቅና እግዚኣብሔር ኣብ ቅድሜኻ ነቕርቦም ኣሎና። ወጎይታ ኢድካ ኣንብረሎም። ወእግዚኣብሔር ካብ ክፉእ ዘበለ ሰውሮም፣ ካብ ውዲት ሰይጣን ሓልዎም፣ ካብ ውዲት ጸላኢ ሓልዎም፣ ኣብ ግልግሌኻ ሕብኣዮም፣ ብኽብርኻ ሸፍኖም። ብስም ኢየሱስ ክርስቶስ ደቅና ንስኻ ዝሃብካና ክቡራት ህያብ እዮም። መሊስና ኸኣ ንኣኻ ንበካ ኣሎና። ዘመኖም ኩሉ ንኽብርኻ ይኹን፣ ዕድሜኦም ኩሉ ንኽብርኻ ይኹን። ሰይጣን ኣይበለጸሎም፣ ንሰይጣን ኣይኹኑ፣ ነዛ ዓለም እዚኣ ኣይኹኑ፣ ንኽብርኻ ይኹኑ። እግዚኣብሔር ካብቲ ዝኣመምካሎም ንስኻ ኣይውፅኡ። እግዚኣብሔር ርእሲ እምበር ጭራ ኣይኹኑ፣ ምድሓንካ ይረኣዩ። ንወድኻ ንየሱስ ክርስቶስ ይርከብዎ፣ ናይ ዘላለም ህይወት ይርከቡ። ብፍሉይ መገዲ ተራኸቦም። እግዚኣብሔር ጥበብ ሃቦም፣ ምስትውዓል ሃቦም። ኣብ መንጎ ጸልማትን ብርሃንን፣ ኣብ መንጎ ናይ ሰይጣንን ናይ ኣምላኽን፣ ኣብ መንጎ ሰናይን ዘይሰናይን ፈልዮም ክፈልጡ ክኽእሉ ዲሰርንመንት ክትቦም እግዚኣብሔር ጎይታ ሰራዊት ምፍላጥ ምልላይ ክኽእሉ እግዚኣብሔር ኣዕሚቖም ዝርእዩ መስተውዓልቲ ክኾኑ ምስትውዓል ክትቦም ጥበብ ክትቦም እግዚኣብሔር ንጽሊ ኣሎና። ኣብ ዝኸድዎ ኩሉ ሞጎስ ሃቦም። እግዚኣብሔር ሞጎስ ካብ ልዕሊኦም ይኹን፣ ሞጎስ ካብ ልዕሊኦም ይኹን፣ ሓለዋ ካብ ልዕሊኦም ይኹን። ኣብ ቤት ትምህርቲ እግዚኣብሔር ኣብ ቅድሚ መምሃራን ሞጎስ ይሃልዎም፣ ኣብ ቅድሚ ዓበይትን ንኣሽቱን ሞጎስ ይሃልዎም። ንስኻ ኣብኦም ምህላውካ፣ ኢድካ ኣብኦም ምዃና ይፈለጥ። ከምቲ ምስ ዮሴፍ ዝነበርካ ኣብ ዝኸዶ ዘበለ ኩሉ ዘይተፈለኻዮ፣ ከምቲ ምስ ዳንኤል ዝነበርካ ኣብ ዝኸዶ ኩሉ ዘይተፈለኻዮ፣ ምስ ደቅና ኹን። ምስ ደቅና እግዚኣብሔር ኣብዚ ዘመን ስደቶም ኣይትፈለዮም። ወእግዚኣብሔር ኣብ ቤቶም ኣይትፈለዮም። ካብ ቤት ምስ ወፁ ኣብ መገዲ፣ ኣብ ቤት ትምህርቲ፣ ኣብ ኩሉ ቦታ ኣይትፈለዮም። ሓላው መልኣኽ እግዚኣብሔር ይለኣኽ፣ ዝሕልዎም መልኣኽ፣ ትጉህ መልኣኽ እግዚኣብሔር ኣብኦም ክኸውን ንጽሊ ኣሎና። እግዚኣብሔር ኣምላኽና ኣእምሮኦም ብሩህ ይኹን። ኣብ ትምህርቲ ኸዓ ወእግዚኣብሔር ብሉጻት ተምሃሮ ይኹኑ፣ ብሉጽ መንፈስ ዘለዎም፣ ብሉጽ ምስትውዓል ዘለዎም ርእሲ ይኹኑ። እግዚኣብሔር ምስክር ምእንቲ ክኾኑ እግዚኣብሔር ብሉጻት ግበሮም ጎይታ። እግዚኣብሔር ኣምላኽና ንኣኻ ንበካ ኣሎና፣ ባርኮም። ካብ ቤትካ ንባርኾም ኣለና፣ ብሩኻት ይኹን፣ ብበረኸት ዕልቕልቕ ይበሉ፣ ብጸጋኻ ዕልቕልቕ ይበሉ። እግዚኣብሔር ኣብ ቤትካ ተተኺሎም ይንበሩ፣ ኣብ ኣጸድካ ተተኺሎም ይንበሩ፣ ኣሽሓን ኣላፍን ይኹኑ። ወእግዚኣብሔር ጎይታ ሰራዊት ኣቦ፣ ንመንእሰያት ድማ ንጽሊ ኣሎና። ዓብዮም ትምህርቶም ወዲኦም ኣብ ሓዳር ክኣትዉ፣ ናይ ሓዳር ብጾት እግዚኣብሔር ክትቦም፣ ንወዲ ብጸይቲ፣ ንሰብኣይ ንጓል ድማ ብጻይ ዝኸውን እግዚኣብሔር ጎይታ ሰራዊት ከም ፍቓድካ ኣብ ኪዳንን መርዓን ወእግዚኣብሔር ደርዓን ከተእትዎም ከኣ ንጽሊ ኣሎና። ውሉድ ይውለዱ፣ ይፍረዩ፣ ይብዝሑ፣ ወእግዚኣብሔር ይሰስኑ። ከምቲ እስራኤል ኣብ ግብጺ ዝሰሰነ፣ ኣብ ስደቶም ደቅና ይሰስኑ፣ ይብዝሑ፣ ደገ ጸላእቶም ይውረሱ፣ ይስፍሑ፣ ከም ያዕቤጽ ዶባቶም ይስፋሕ ብስም ኢየሱስ ክርስቶስ። ኦ ጎይታ፣ ጸላኢኦም እግዚኣብሔር ይውደቕ ይሰበር፣ ዝለዓሎም ተለዓሎ፣ ዝዋግኦም ተዋግኣዮ እግዚኣብሔር። ኣዒንትኻ ኩሉ ግዜ ኣብ ልዕሊኦም ይኹና። ወኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ምስ ደቅናን ምሳናን ስለ ዘሎኻ ተመስገን። ብኹሉ ሸነኽ ስለ ዝረዳእካና ክብሪ ንበካ። ዘመንና ኩሉ ንኣኻ ይኹን። ኩሉ ክብሪ ንስምካ ብስም የሱስ። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣገልግሎትና ወዲና ኢና። ኣብ ዝመጽእ ሰሙን ሰንበት ምሳሕ ብሓንሳእ ኢና ክንበልዕ፣ ተዳሊና ንምጻእ። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ከምዚ ገይሩ እግዚኣብሔር ዝባረኸና ክብርን ምስጋናን ንዕኡ ይኹን። ኩላህና ክንባረኽ ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣይፈለኹም። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድ